መንፈስ ከለኹም ከም ዝበልኩም እዩ እሞ፣ ሽዑ ሓቢርና ንእሽተይ ክንጽሊ ኢና። ጎይታ ይባረኽ። ግዜ ስለ ዘየለ፣ ቅልጥፍ ቅልጥፍ ክብል ክፍትን እየ፣ ጎይታ ከም ዘርድኣኒ። ክኸውን ድማ እዩ፣ ቃል እግዚኣብሔር ኣምላኽካ ኣጸቢቕካ እንተ ሰማዕካ፣ እዚ ኣነ ሎሚ ዝእዝዘካ ዘለኹ ኩሉ ትእዛዛቱ ተጠንቂቕካ እንተ ገበርካዮ፣ እግዚኣብሔር ኣምላኽካ ኣብ ልዕሊ ኩሎም ህዝብታት ምድሪ ክብ ከበለካ እዩ። ቃል እግዚኣብሔር ኣምላኽካ እንተ ሰሚዕካስ፣ ነዚ ኩሉ በረኸት ክመጸካን ክረኽበካን እዩ። ንስኻ ኣብ ከተማ ብሩኽ ትኸውን፣ ንስኻ ኣብ መሮር ድማ ብሩኽ ትኸውን። ፍረ ከርስኻውን ፍረ ምድርኻን ፍረ ማልካን ምውላድ ላምካን ምፍራይ ኣባጊዕካን ከኣ ብሩኽ ይኸውን። መሶብካን መለወሲኻን ብሩኽ ይኸውን። ንስኻ ኣብ ምእታውካ ብሩኽ ትኸውን፣ ንስኻ ኣብ ምውጻእካ እውን ብሩኽ ትኸውን። ነቶም ዝለዓሉኻ ጸላእትኻ እግዚኣብሔር ኣብ ቅድሜኻ ተሰዓርቲ ይገብሮም። ኣሜን። ብሓንቲ መገዲ ይወጹኻ፣ ኣብ ቅድሜኻ ድማ ብሸውዓተ መገዲ ይሃድሙ። እግዚኣብሔር ኣብ ሕቑፍኻን ኣብ ኩሉ ተግባር ኢድካን በረኸት ይእዝዘልካ። ኣብታ እግዚኣብሔር ኣምላኽካ ዝህበካ ምድሪ ድማ ክባርኸካ እዩ። ትእዛዛት እግዚኣብሔር ኣምላኽካ እንተ ሓሎኻ፣ ብመገዱ እውን እንተ ኸድካስ፣ እግዚኣብሔር ከምቲ ዝመሓለልካ ንዕኡ እተቐደሰ ህዝቢ ገይሩ ከቑመካ እዩ። ኩሎም ህዝብታት ምድሪ ኸኣ ብስም እግዚኣብሔር ከም ተጸዋዕካ ይርእዩ እሞ ይፈርሁኻ። ኣብታ እግዚኣብሔር ንዓኻ ክህበካ ነቦታትካ ዝመሓለሎም ምድሪ ኣብ ፍረ ከርስኻን ኣብ ፍረ ማልካን ኣብ ፍረ ምድርኻን እግዚኣብሔር ብጽቡቕ ከብዝሓልካ እዩ። ዝናብ ምድርኻ ብግዜኡ ምእንቲ ክህብ እሞ ኩሉ ተግባር ኢድካ ድማ ክባረኽ፣ እግዚኣብሔር ጽቡቕ መዝገቡ ሰማይ ክኸፍተልካ እዩ። ንብዙሓት ህዝብታት ክትለቅሕ ኢኻ፣ ንስኻ ግና ገለ እኳ ኣይትልቃሕን ኢኻ። ነዚ ኣነ ሎሚ ዝእዘካ ዘለኹ ትእዛዛት እግዚኣብሔር ኣምላኽካ ክትሕልዎን ክትገብሮን እንተ ሰማዕካዮ፣ ካብዚ ኣነ ሎሚ ዝኣዘዝኩኻ ኩሉ ዘለኹ ኩሉ ነገር ንየማን ወይስ ንጸጋም እንተ ዘይገለጽካ፣ ንኻልኦት ኣማልኽቲ ከተገልግሎም ደድሕሪኦም እንተ ዘይሰዓብካ ድማ፣ እግዚኣብሔር ርእሲ እምበር ጭራ ኣይገብረካን። ብላዕሊ ጥራይ ትኸውን እምበር ብታሕቲ ኣይትኸውንን። እስኪ እግዚኣብሔር ይመስገን። ጎይታ ሎማዓንቲ እውን እስኪ ቁሩብ መዓልቲ ተኸታታሊ ትምህርቲ ክንመሃር ኢና። እስኪ እዚ ትምህርቲ እዚ ክልውጠና ኣለዎ። ጎይታ በዚ ትምህርቲ እዚ ክበጽሓና ኣለዎ። እስኪ እንደገና ከንብበልኩም እየ ካልእ ክፍሊ። ኣብ በረኻ ኣቦታትካ ዘይፈለጥዎ ማና ዘብልዓካ፣ እዚ ኸኣ ምእንቲ ከዋርደካን ክፍትነካን ኣብ መወዳእታ እውን ከጸብቐልካ ኢሉ እዩ። ብልብኻ ሓይለይን ጽንዓት ኢደይን እዚ ኩሉ ሃብቲ ደለበለይ ከይትብል እዩ። ከምዚ ናይ ሎሚ ነቲ ነቦታቶም ዝመሓለሎም ኪዳን ከቐውም ሃብቲ ክትድልብ ሓይሊ ዝህበካስ ንሱ እዩ እሞ፣ ንእግዚኣብሔር ኣምላኽካ ዘክሮ። ከምዚ ናይ ሎሚ ነቲ ነቦታትካ ዝመሓለሎም ኪዳን ከቐውም ሃብቲ ክትድልብ ሓይሊ ዝህበካስ ንሱ እዩ እሞ፣ ንእግዚኣብሔር ኣምላኽካ ዘክር። እስኪ ሓቢርና ክንጽሊ ኢና። ጎይታ እስኪ በዚ ነገር እዚ ነፍሲ ወከፍና ክዛረበና እሞ፣ እግዚኣብሔር ዝፈቐዶ ነገር ኣብ ህይወትና ከይክልከል እስኪ ክንጽሊ ኢና። ቁሩብ መዓልቲ ከም ፍቓድ ጎይታ በረኸት ኣምላኽ ኣብ ህይወት ኣማኒ ዝብል ክንመሃር ኢና። እስኪ ኣስፋሕ ኣቢልና ክንመሃሮ ኢና። በብንእሽተይ ክንመሃሮ ኢና እሞ ኣብ ህይወትና ግን ለውጢ ክገብር እዩ። ቃል ኣምላኽ ሓይሊ ስለ ዘለዎ፣ ጎይታ ስለዚ ምሸት ንባርኸካ ኣለና። እንደገና ንባርኸካ ኣለና። እግዚኣብሔር ምንጪ ኩሉ መዝሙርና ንስኻ ኢኻ እሞ ተመስገን። ምንጪ ኣኼባና ንስኻ ኢኻ እሞ ተመስገን። ጎይታ፣ ከምቲ ጽሑፍ ብኣኻ እግዚኣብሔር ቀጽሪ ዘበለ ስለኒ ዘሎ ስለ ዝጠሓስናዮ ተመስገን። ጎይታ፣ ሎሚ ምሸት ተኣኪብና ኣለና። ነፍሲ ወከፍና ካብ ሰሜን፣ ካብ ደቡብ፣ ካብ ምስራቕ፣ ካብ ምዕራብ ተኣኪብና ቃልካ ክንሰምዕ፣ ካባኻ ክንመሃር ብኢየሱስ ክርስቶስ ስም ርድኣና። እግዚኣብሔር ንቃልካ ኣብ ማእከልና ኣፍስሶ። ናይ ቃልካ ሓይሊ ኣብ ህይወትና ይስራሕ። እግዚኣብሔር የዒንቲ ልቦናና ክፈት፣ ኣእምሮና ክፈት። እግዚኣብሔር ነዚ ቦታ ተቆጻጸሮ። ብቃልካ ንልብና ተዛረበና። እግዚኣብሔር ናይ ቃልካ መንፈስ ኣብ ማእከልና ኣይከልከል። ብኢየሱስ ክርስቶስ ስም ኣሜን። ጎይታ ህዝቢ ኣምላኽ እስከ ሃሌሉያ። እግዚኣብሔር ይባርኩም። ጎይታ ይባረኽ። እስኪ ሎም መዓልቲ እንመሃሮ ከም ፍቓድ ጎይታ ንቑሩብ መዓልታት ክንመሃሮ ኢና። ብዙሕ ሕቶ እውን ስለ ዘሎ ክንደይ ከም ዝኸይድ ኣይፈልጥን፣ ግን ኣብ ዝተፈላለዩ ኣጋጣሚ ሕቶ ይለዓል እዩ። ናቲ ሕቶ ክምልሶ ክምልሶ እናበልኩ ነዊሕ ኮይኑ እዩ። ብርግጽ ግን ሎም መዓልቲ መንፈስ ቅዱስ እቲ መዓልቲ ኣኺሉ ግዲ ኮይኑ ክምህረና እዩ። ጎይታ ይባረኽ። እና እዚ በረኸት ኣምላኽ ኣብ ህይወት ኣማኒ ዝብል፣ በረኸት እግዚኣብሔር መጀመርያ ብሓፈሻዊ በረኸት ክንዛረብ ኢና። ደሓር ድማ ከም ፍቓድ ጎይታ እግዚኣብሔር ንህዝቡ፣ ነቶም እዙዛት ውሉዱ ከመይ ገይሩ ከም ዝባረኽ። ምኽንያቱ ብዙሕ ኣጋጣሚ፣ ብዙሕ ሕቶ ነይሩ፣ ኣሕዋት ኣሓት ዝመጽእ ሕቶ እና ካብ ሓያል ሒዘ ክምህር ሓሲበ በዚ ነገር እዝን በቲ ካልእ ድማ ክፍሊ ድማ ኣሎ። ገና ከም ፍቓድ ኣምላኽ ክንሪኦ ኢለ ኣስፋሕ ኣቢልና ክንመሃሮ ዘለና፣ ብዙሕ ግዜ ኣሕዋትን ኣሓትን ክንምህረሉ ዝሓተቱ ብዛዕባ በረኸት እያ። ቀዲመ ኣለኹ፣ በረኸት ስለ ዝቕድም፣ ክብሪ ንኣምላኽ ይኹን። ነገር ግን ብዛዕባ መርገም እውን ከመይ ማለት ምዃኑ ብዙሕ ሕቶ ስለ ዝመጸ፣ ነዊሕ ግዜ ይጽልየሉ፣ ሓንሳብ ሓንሳብ ልበይ እውን ንምንታይ ምዃኑ ይኽልክለኒ ጸኒሑ። ሎሚ ግን መንፈስ ቅዱስ ንምንታይ ምዃኑ ልበይ መሊእዎ። ጎይታ ይባረኽ። እና ክንመሃሮ ኢና። እና ሎማዓንቲ ንምሃሮ፣ ካብ ሎማዓንቲ ጀሚርና ንቁሩብ ግዜ፣ ክንደይ ክወስደልና ይኽእል ግን፣ ዝተፈላለዩ ቁሩብ ግዜ ክወስደልና ክኸውን እዩ። ከም ፍቓድ ኣምላኽ ተኸታታሊ፣ ኩልኻትኩም ዝሓተኩም እንታይ እዩ? ምእንቲ ክርዳእኩም እሞ ኣብ ህይወትኩም ክሰርሕ፣ ክትጽሕፍዎ ተኽኢልኩም፣ ከይረሳዕኩም ክትሕዝዎ ሓደራ እብለኩም። ምኽንያቱ መዓልታዊ ነፍሲ ወከፍና ዝገጥመና ነገር ክዛረብ እየ። እና ሎማዓንቲ በረኸት ኣምላኽ ኣብ ህይወት ኣማኒ ከመይ ምዃኑ ቁሩብ ድሕሪ ባይታ እውን ክህበኩም እየ። ምንጪ ኩሉ በረኸት እግዚኣብሔር እዩ። ምንጪ ኩሉ ሰናይ እግዚኣብሔር እዩ። እና እግዚኣብሔር ምንጪ ኩሉ ሰናይ ስለ ዝኾነ፣ እግዚኣብሔር ንኣመንቲ ንኹላህና ንጎይታ ምስ ሰዓብናዮ፣ ዳግም ምስ ተወለድና፣ ንህዝቡ ዝኣዘዘሉ በረኸት ኣሎ። ነዚ በረኸት እዚ ክንወርሶ ወይ ድማ ኣብዚ በረኸት እዚ ክንነብር ከመይ ጌርና ከም ንኽእል ክንመሃር ኢና። እንደገና እውን እንታይ ከም ዝኽልክለና እውን ክንመሃር ኢና። መጽሓፍ ቅዱስ ግን እንታይ ከም ዝብል፣ ንሕና ድማ ኣብ ልብና ዘቐመጥናዮ ወይ ድማ ብተመክሮ ወይ ድማ ብሃይማኖት እውን ቀደም ዝነበረና ኣተሓሕዛ እንታይ ምዃኑ ብቃል ኣምላኽ ንኹሉ ክንፍትሾ ኢና። ቃል ኣምላኽ መፍትሒ እዩ። ኣሜን። እና ቃል ኣምላኽ ዝበለና ክንከውን ኢና። እምበኣር ቀደም ነይሩ፣ ሎሚ እውን ሓንሳብ ሓንሳብ ሕልፍ ሕልፍ ኢልና እናሓስቦ እናኣምኖ ኣሎ። ንሱ ኸኣ እንታይ እዩ? ብብዙሕ ጸገም፣ ብፍላይ ፋይናንሻል፣ ወይ ከዓ ናይ ገንዘብ ሕጽረት ክገጥመና ከሎ፣ እግዚኣብሔር ክምህረና፣ ወይ ከዓ እግዚኣብሔር ብኡ ኣቢሉ ክምህረና ምእንቲ ዘጸገመና ጌርና ንወስዶ ብዙሕ ሳዕ እዩ። እና እግዚኣብሔር ንምዃኑ ንሰብ ምእንቲ ክምህሮ ኢሉ የድክዮ ዶ መስለኩም? መጽሓፍ ቅዱስ እንታይ ይብል? ኣብ ሓድሽ ኪዳን እንታይ ይብል? ኣብ ብሉይ ኪዳን እውን እንታይ ይብል? ንኹሉ እስከ ክንፍትሾ ኢና። መጽሓፍ ቅዱስ ንሓደ ኣማኒ እግዚኣብሔር ምእንቲ ክምህሮ ኢሉ የድክዮ ዶ ወይ ድማ የሳቕዮ ዶ ይመስለኩም? ቃል ኣምላኽ እንታይ ይብል? ንምዃኑ የሱስ ክርስቶስ ኣብ መስቀል ዝገበሮ ነገር ምሉእ መስዋእቲ ዶ ነይሩ? የሱስ ክርስቶስ ክፋል መስዋእቲ ድዩ ሰዊኡ ንዓይን ንዓኻትኩም ከድሕነና ከሎ? ሓደ ሰብ እንድሕር ደኣ የሱስ ክርስቶስ ኣብ መስቀል ዝገበሮ እኹል እዩ ኢሉ፣ ነቲ መስዋእቲ ድማ ብቑዕ ነይሩ እንተ ደኣ ኢልና፣ ከምቲ ካብ ሓጢኣት ምሉእ ምሉእ ዘውፅኣና፣ ኣነን ንስኻትኩምን ወዲ ሰብ ብምሉኡ ሰለስተ ነገር ኣለዎ ኣብ ህይወቱ። ዓለም ዘለዉ ዘይፈልጥዎ ሰብ፣ ንሕና እንኣምኖ ሰብ እንታይ ይመስለኩም? ዋና ማንነቱ መንፈሱ እዩ። ደሓር ድማ ነፍስን ስጋን ድማ ኣለዎ ማለት እዩ። እና ሰለስተ ነገር ዘጠቓለለ እዩ ሰብ። እና ዋና ማንነቱ ግን መንፈሱ እዩ። ምኽንያቱ እቲ ኣነ ዝብል ኣብ ውሽጥና ኮይኑ መን ይመስለኩም? መንፈስና እዩ። እቲ ኣብ ውሽጥና ዘሎ ሰብ ንሱ እዩ። ስለዚ ድማ መጽሓፍ ቅዱስ ጳውሎስ ክዛረብ ከሎ እንታይ ኢሉ? ኣነ ግና እንተኸድኩ እሞ ምስ ጎይታ ክነብር ምሓሸኒ ኢሉ። እና ኣነ ዝብል ነበረ ስግኡ እንድሕር ኮይኑ፣ ናብ ጎይታ ከይዱ ዝነብር ዘሎ መን እዩ ተባሂልና? ኣብ ውሽጡ ዝነበረ መንፈሱ እዩ። እና መጽሓፍ ቅዱስ ኣብ ውሽጥና መንፈሳዊ ሰብ ከም ዘለና፣ እዚ መንፈሳዊ ሰብ እዚ ኣብ ስጋ ሓዲሩ ከም ዘሎ፣ ኣብ መንጎ ስጋናን ኣብ መንጎ መንፈስናን መራኸቢ ግን ነፍሲ ዝበሃል ኣካል ኣለና። እና ኣብ ነፍሲ ስምዒት፣ ኣእምሮ፣ ፍልጠት ማለት እዩ ከም ዘሎ። እና ኣብ መንጎ መንፈስናን ነፍስናን ስጋናን ኣብ ሓዲሩ ኣብ መንጎ ኮይኑ ዝምህረና ኣሎ። እና ሰብ ሰለስተ ዝኾነ ኣካል ኣለዎ። መንፈስ ትኽክለኛ ማንነቱ መንፈስ እዩ። ነፍሲ ድማ ምስ ስጋ የራኽቦ። ኣብ ስጋ ከዓ፣ ኣብ ስጋ ሓዲርና ከለና እዩ ጳውሎስ። ኣብ ስጋ ሓዲርና ከለና ክብል ከሎ፣ ንምንታይ ኣብ ስጋ ሓዲርና ከለና ዝብል ዘሎ? ትኽክለኛ ማንነቱ እንታይ ስለ ዝኾነ መስለኩም? ኣብ ስጋ ሓዲሩ ዘሎ መን እዩ? መንፈስ እዩ። ስለዚ መጽሓፍ ቅዱስ ትኽክለኛ ትምህርቲ ክምህረና ከሎ፣ ኣነን ንስኻትኩምን መንፈሳዊ ኣካል ኣለና። ከምቲ ስጋዊ ኣካል ዘሎ ከምኡ እንታይ ኣሎ? መንፈሳዊ ኣካል ኣሎ። እና የሱስ ክርስቶስ ኣብ መስቀል ክመውት ከሎ፣ ዳግም ክንውለድ ከለና፣ ኣየናይ ዳግም ዝውለድ? መንፈስና እዩ። ነገር ግን የሱስ ክርስቶስ ክመውት ከሎ፣ ካልእ ኸ ንስጋና ኸ ፈውሲ መይቱ ዶ ኣይሞተን? ሓቂ ዶ? ንስጋና እውን መይቱ። ስለዚ ድማ መጽሓፍ ቅዱስ እንታይ ይብለና? ብቁስሊ ኢኹም ዝሓወኹም። ስጋና እውን የሱስ ክርስቶስ መይቱሉ እዩ። እና ንሓሳብና እውን መይቱሉ። ስለዚ ድማ መጽሓፍ ቅዱስ ካብ ጭንቀት፣ ንኣብነት ክርስትያን ክጭነቕ ፍቓድ ኣምላኽ ኣይኮነን። ምኽንያቱ የሱስ ክርስቶስ ኣብ ክንዱ እንታይ ኮይኑ? ተጨኒቑ። የሱስ ክርስቶስ ተጨነቖ ጭንቀት ክገርመኩም ኣሕዋት፣ ኣሓት፣ ኣብ ጌተሴማኔ ክጽሊ ከሎ ዝክርዎ ዲኹም? እናጸለየ ከሎ ካብ ርእሱ ረሃጽ እንታይ ይረጽ ነይሩ? ደም። ዝገርመኩም የንብብ ነይረ ሓደ ግዜ፣ እንድሕር ደኣ ሰብ ኤክስትሪም ዝኾነ ዘይንቡር ዝኾነ ጭንቀት ተጨኒቑ፣ እዚ ኣብዚ ርእሱ ዘሎ ቨይን ይብጠስ እሞ ደም ይርህጽ። ደም ዝርህጽ ናይ መጨረሻ እንድሕር ተጨኒቑ ሰብ ኣብዚ ዘሎ መትነታት ይብተኽ። ምስ ተበትከ ኣብ ክንዲ ረሃጽ ደም የፍስስ ማለት እዩ። የሱስ ክርስቶስ ተጨኒቑ ንመን መሲልኩም? ንዓይ ንዓኻትኩምን እዩ። ኣነ ንስኻትኩም ከምኡ ምእንቲ ከይንኸውን የሱስ እንታይ ኮይኑ? ንሱ ተጨኒቑ። እምበኣር የሱስ ክርስቶስ ዝሞቶ ንመንፈስና ጥራይ ኣይኮነን ማለት እዩ። የሱስ ክርስቶስ ንኹሉ እንተና ኣድሒንና፣ ሙሉእ ምድሓን ይሂብና። ናይ የሱስ ክርስቶስ ሞትን ትንሳኤን እቲ መስዋእቲ ሙሉእ ብሙሉእ ንኹሉ እንትናና እዩ። እግዚኣብሔር ካብ ድሕሬና ጀሚሩ ብሙሉእ ሓዲስዎ። ጎደሎ ዝኾነ መስዋእቲ ጎይታ ኣየቕረበን። እምበኣር እንተኾነ እምበኣር ክርስትያናት ሎሚ ወይ ድማ ብዙሕ ግዜ ንምንታይ እዮም ደኣ እሞ ክርስትያናት ብዙሕ ግዜ ክርእይዎ ከለዉ ንቃል ኣምላኽ ሽግር ክመጾም ከሎ ስቕ ኢሎም ኢንተርቴን ዝገብሩ ወይ ድማ ይቕበልዎ። እግዚኣብሔር ክምህረኒ ስለ ዝደለየ እዩ፣ ሓደ ነገር ከሕልፈኒ ስለ ዝደለየ እዩ። ዝገርመኩም ዝኾነ ይኹን ምስ ቃል ኣምላኽ እንድሕር ተጋጭዩ ቃል ኣምላኽ ሓቂ እዩ። መጽሓፍ ቅዱስ እምበኣር ኣነ ንስኻትኩምን ኣመንቲ ንቃል ኣምላኽ እዮም ከጽንዑ ዝግብኦም። ንቃል ኣምላኽ ኣንቢብናን ኣጽኒዕናን ንቃል ኣምላኽ ዝበለና ኢና ክንከውን ዝግብኣና። እስኪ እቲ ናይ የሱስ ክርስቶስ ናይ ሓድሽ ኪዳን፣ እቲ ናይ ሕሉፍ ኪዳን እስከ ክንርኢና፣ ሓደ ክልተ ጥቕስታት ክንርኢ እየ እስከ። ከምዚ ኢሉ ጎይታ ሓደ መዓልቲ፣ ሰራቒ ብጀካ ክሰርቕን ክሓርድን ከጥፍእን ኢሉ ኣይመጽእን እዩ። ኣነ ግና ህይወት ምስ ተረፉ ምእንቲ ክረኽባ እየ ዝመጻእኩ ኢሉ። ሕጂ የሱስ ክርስቶስ ክመጽእ ከሎ ጥራይ ንገነት ወይ ድማ ንመንግስቲ ኣምላኽ ትኸውን ትኬት ክህበና ኣይመጸን። የሱስ ክርስቶስ እንታይ ዝብል ዘሎ መስለኩም? ህይወት ክብል ከሎ ናይ ዘለኣለም ህይወት ማለት እዩ። ምስ ተረፉ ዘትረፍርፍ ህይወት ምእንቲ ክረኽባ እየ ዝመጻእኩ ኢሉ። እምበኣር የሱስ ክርስቶስ ዘትረፍርፍ ምእንቲ ህይወት ክረኽባ እንድሕር መጺኡ፣ እቲ ሕያዋይ ጓሳ ዝሞተሉ ወይ ድማ እቲ የሱስ ክርስቶስ ዝመጻሉ ዓላማ ምእንቲ ኣነ ንስኻትኩምን ዘትረፍርፍ ህይወት ክንነብር እንድሕር ኮይኑ፣ ሎሚ ደኣ ንምንታይ ኢና? መን እዩ ዝዋግኣና ዘሎ? መጀመርያ ብዛዕባኡ ክዛረብ ኣይኮንኩን። መጽሓፍ ቅዱስ ግን ሰራቒ ብጀካ ክሰርቕን ክሓርድን ከጥፍእን ኣይመጽእን እዩ። ሎሚ ንዓይ ንዓኻትኩምን ከምቲ ዝግባእ ከይንባረኽ ከይንዓርፍ ዝዋግኣና ዘሎ ጸላኢ እዩ። ኣምላኽ ፍቓዱ ንህዝቡ በረኸት እዩ። ኣሜን ዶ? ኣሜን። እግዚኣብሔር ንዓይ ንዓኻትኩም ዘለዎ ሓሳብ ሓሳብ ሰናይ እዩ። ከምዚ ኢሉ እግዚኣብሔር ባዕሉ ሓንሳብ ኣነ ዝሓስበልኩም ዘለኹ ሓሳብ እፈልጦ እየ። መፈጸምታን ተስፋን ክህበኩምሲ ሓሳብ ደሓን እምበር ናይ ክፉእ ኣይኮነን ይብል እግዚኣብሔር። እግዚኣብሔር መፈጸምታን ተስፋን ዝብል ዘሎ ትርጉሙ ኣብ ትግርኛ ክትርጎም ከሎ ካብ እንግሊዝኛ ፓራፍሬዝ ክገብረኩም እየ። ኣነ ዝሓስበልኩም ዘለኹ ሓሳብ ሓሳብ እፈልጦ እየ ኢሉ እግዚኣብሔር። ብዛዕባ መጻኢኹም ስለ ዝሓስብሲ ኢሉ እግዚኣብሔር። መጻኢኹም ድማ ብልጽግናን ሰናይን ጽቡቕን እዩ እግዚኣብሔር። ሎሚ ብዙሕ ግዜ ኣነ ንስኻትኩም መጻኢና የፍርሃና። መጻኢና ጽባሕ እንታይ ክኸውን እዩ የፍርሃና እዩ። ብዙሕ ግዜ እንታይ ክኸውን እዩ ንዓይ ንዓኻትኩምን ቀንዲ ፈተናና ምእንቲ ከይነመስግን ምእንቲ ከይነውድሶ እግዚኣብሔር ዝዋግኣና ጽባሕ እንታይ ክኸውን እዩ ዝብል ሓሳብ እዩ። እግዚኣብሔር ግን ኣነ ዝሓስበልኩም ሓሳብ ይብል ኣሎ። እግዚኣብሔር ባይዘወይ ንሰብ ይሓስብ እዩ። ከምዚ ልክዕ ከምቲ ኣቦ ወይ ድማ ኣደ ንውሉድ ትሓስብ። ኣበይ ከነምህሮ ኢና እዚ ቆልዓ? ቤት ትምህርቲ ንመርጸሎም ደቅና ጽቡቕ እዩ። ኣበይ ትምህርቲ እንታይ ክዳን ክኽደኑ እዮም? ሰዓት ክንደይ ክትስኡ ኣለዎም? ክድቅሱ ኣለዎም? እንድዒ ዋትኤቨር ብምሉእ ንደቅና ከም ንሓስቦ እግዚኣብሔር ብዛዕባይን ብዛዕባኻትኩምን ሓሳብ ኣለዎ። ኣምላኽ ንዓይ ንዓኻትኩም ሲ my plans for you፣ ንዓይ ንዓኻትኩም ሲ ፕላን ኣለዎ እግዚኣብሔር። እግዚኣብሔር ኣቂዱ ዝወድኦ ፕላን ኣለዎ። ናተይ ናትኩምን ምርጫ እንታይ ይመስለኩም? እግዚኣብሔር ኦልሬዲ ሓሲቡ ቀይሱ፣ ከምቲ ሓደ ኢንጂነር ወይ ድማ ኣርኪቴክት ምስ ሰኣሎ እቲ እምብሬዛ ድዩ ዋትኤቨር ድማ እንታይ ገብሮ? የተግብሮ። ኣነ ንስኻትኩም እግዚኣብሔር ኦልሬዲ ዝሓንፀፀልና መገዲ ኣሎ። ኣነ ንስኻትኩም ንዑ ኢና ፋይንድ ኣውት ዲስካቨር ክንገብር ዘለና። ኣምላኽ ዝሓስበልና ሓሳብ ሓሳብ ሰናይ እዩ። እዚ ሰናይ ዝብል ዘሎ ቃል እንታይ ይመስለኩም? ሓሳብ ብልፅግና እዩ ዝብል ቃል እዩ። ትግርኛ ሰናይ እዩ ዝብሎ። ሓሳብ ሰናይ ዝብሎ ቃል ብዙሕ ሰናይ እዩ፣ ብልፅግና እዩ ይብሎ። ሓሳብ ጥዑም እዩ ይብሎ። ሓሳብ ሰናይ እዩ ይብሎ። ሓሳብ ዕረፍቲ እዩ ይብሎ። ልዕሊ ኩሉ ድማ መጻኢኹም እዩ። ኣነ ኣብ መጻኢኹም፣ ብዛዕባ መጻኢና እግዚኣብሔር። If you want to give you in your future፣ እግዚኣብሔር ብዛዕባ መጻኢና እግዚኣብሔር ይሓስብ እዩ። እግዚኣብሔር፣ ስለዚ ኣነ ንስኻትኩም ክንሓስብ ኣይግባኣናን። ጽባሕ ናይ እግዚኣብሔር እያ። ኣምላኽ ድማ ንጽባሕ ንዓይ ንዓኻትኩምን ብዛዕባ ጽባሕ ሰናይ ዘለዎ። ጽባሕ መዓልቲ ንዓይ ንዓኻትኩምን በረኸት ሒዛ እያ ትቀባበለና። መጽሓፍ ቅዱስ ክወግሕ ከሎ ኣምላኽ ክረዳእ እዩ። ጽባሕ ንዓይ ንዓኻትኩም፣ ጽባሕ ኔክስት ደይ ንዓይ ንዓኻትኩም ዘጨንቕ ኣይኮነን። ክርስትያን ጽባሕ እንታይ ክኸውን እየ ክብል ፍቓድ ኣምላኽ ኣይኮነን። ምንም ተዘይከውን፣ እዛ ሃገር እውን ከም ድላያ ትኹን። ዝገርመኩም፣ ኣነ ንስኻትኩምን ምስ ናይ ዓለም ኩነታት ዝኸይድ መዕቀኒ ኣይኮነን ዘለና። ኣምላኽ እንታይ ይመስለኩም? ንሱ ልዕሊ ናይዚ ዓለም ኩነታት እዩ ዘሎ። ስለዚ ኣብ ዓለም ይጥዓም ኣይጥዓም፣ ኣብ ምድሪ ይጥዓም ኣይጥዓም፣ ንዓይን ንዓኻትኩምን፣ ኣነ ንስኻትኩምን መምርሒና ሰማያዊ እዩ። ህዝቢ ኣምላኽ እምበኣር እግዚኣብሔር ንህዝቡ ይሓስብ እዩ። ደቂ እስራኤል ምስ ተጨነቑ፣ ደቂ እስራኤል ብኤርምያስ ገይሩ መጻኢኦም ናበይ ምዃኖም ቁሩብ ድንግርግር ምስ በሎም፣ እንታይ ኢልዎም መስለኩም? ክብተኑ ምዃኖም ምስ ነገሮም፣ እንታይ ክንከውን ኢና ኢሎም። ኣነ ዝሓስበልኩም ዘለኹ ሓሳብ ኢልዎም። ኣምላኽ ዝሓስቦ ሓሳብ ንዓይ ንዓኻትኩም ሰናይ እዩ። መጻኢኹም ድማ ተስፋ፣ ብዛዕባ መጻኢኹም ተስፋ ክበኩም ሲ ብልጽግና ኢልዎም እግዚኣብሔር። ብዛዕባ መጻኢና ንዓይ ንዓኻትኩምን ብልጽግና እዩ። ምኽንያቱ የሱስ ክርስቶስ ኣብ መስቀል ክመውት ከሎ ዝገርመኩም ፍጹም ዝኾነ መስዋእቲ እዩ። እና እቲ ዝቐረበ መስዋእቲ እምበኣር ኣብ ዓይኒ ንዓኻትኩምን ከመይ ይመስለኩም? የሱስ ክርስቶስ ምእንቲ ከይንጭነቕ ንሱ ተጨኒቑ። ምእንቲ ንሕና ክንጸድቕ ንሱ ሓጢኣተኛ ኮይኑ። ንሕና ምእንቲ ክንፍወስ ንሱ ሓሚሙ። ብዘሎ መንፈስና ዳግም ተወሊዱ ሓድሽ ሰባት ኮይንና ማለት እዩ። ነፍስና ድማ ንሱ ተጨኒቑ። የሱስ ክርስቶስ ተጨኒቑ ጭንቀት ናህና ጭንቀት እዩ ወሲድዎ ንሱ። ክርስትያን ሕጂ ዝገርመኩም ዋላ ሓንቲ ዘይብሉ ከሎ ክጭነቕ ፍቓድ ኣምላኽ ኣይኮነን። ምኽንያቱ የሱስ ክርስቶስ ጭንቀትና ስለ ዝወሰዶ። ክርስትያን እውን ዝገርመኩም ሕማምና እውን ወሲድዎ እዩ። መጽሓፍ ቅዱስ ክትፍወሱ ኣይኮነን ዝብል፣ ተፈዊስኩም ኢኹም እዩ ዝብል። ብቁስሊ ኢኹም ዝሓወኹም እዩ ዝብል። ደቂ እስራኤል ኣብ መገዲ ብተመን ክንከሱ ከለዉ ክፍወሱ እንተኾይኖም ናበይ ክጥምቱ ነይሮም? ናብ መስቀል። ሎሚ ኣነ ንስኻትኩምን ፈውሲ ናብ መስቀል ኣሎ። ተስፋና ናብ ነገራት ስለ ንገብሮ እምበር ኩሉ መዓልቲ ግደፎ፣ የማንኩም ጸጋምኩም ግደፎ ምጥማት። ናብቲ መስቀል ጠምቱ። ናብቲ መስቀል ፈውሲ ኣሎ። ኣብቲ መስቀል ሓይሊ ኣሎ ዝገርሞ። ኣሜን። ስለዚ ድማ ናብቲ መስቀል ክትሞት፣ ናብቲ ዝሞተን ዝተንስአን የሱስ ክርስቶስ ክትጥምት ከለኻ ሓይሊ ይስማዓካ። ስጋኻ ይፍወስ። ብሰላም ይሓድር ስጋኻ። ኣብ ጽኑዕ ይሓድር ብሎ መጽሓፍ ቅዱስ። ህዝቢ ኣምላኽ እግዚኣብሔር ዝሓስበልና ሓሳብ ሓሳብ ሰናይ፣ ሓሳብ ዕረፍቲ እዩ። ብዛዕባ መፈጸምታና፣ ብዛዕባ መጻኢና ክነግረና ከሎስ ሓሳብ ብልጽግና እዩ ዘለዎ እግዚኣብሔር። ስለዚ ምሸት ክንድቅስ ከለና ንንግሆ ተሃወኹና። ትጨነቐ ሰብ ዶ? እንድሕር ተጨኒቕኩም ትፈልጡ ኮይንኩም ኣብ ዘመንኩም? ሓንቲ ሰዓት፣ ሓንቲ ዓመት ከ ስሚዕትኩም ትፈልጥ? እንድሕር ጨኒቕካ፣ ኣዚኻ ጨኒቕካ፣ ጉሂኻ፣ ጸጸኒሕካ ሰዓት ትርኢ ከለኻ፣ ካብቲ ዘለካ ኣዝዩ ምጭናቕ ተላዕለ፣ ሓንቲ ሰዓት ሓንቲ ዓመት ትኾነካ። ሓንቲ ዓመት ድማ እንድዒ 100 ዓመት ኮይና ትስምዓካ። ሙሉእ ለይቲ 8 ሰዓት ክወግሕ ኣይክእልን እዩ። ኣዝዩ ይኸብደካ። ዝገርመኩም ኣነ ንስኻትኩምን ምሸት ክንድቅስ ከለና ንግሆ ክወግሕ ከሎ እግዚኣብሔር ኣብ ክንዳና ክትንስእ እዩ። ኣምላኽ ቀዲምና ክወጽእ እዩ። ንግሆ ንዓይ ንዓኻትኩም ዝቀባበለና በረኸት እዩ። ስለዚ ድማ ክንድቅስ ከለና እናተሃወኽና ከምዚ ቀደም ቆልዑት ከለና ኣብዚ ዓመት ኮይኖም መቸም በቃ ቆልዑት ከለና ከምኡ ነይሮም። ዝገርመኩም ሎሚ ኣነ ንስኻትኩም ከምኡ ባህ እናበለና፣ ከምኡ ደስ እናበለና፣ ንጽባሕ እግዚኣብሔር ጽቡቕ ነገር ከም እናሓሰብና ክንድቅስ ይግባኣና። ኣብቲ ኣምላኽ ዘለዎ ኣብኡ ሰናይ ነገር ኣሎ። ህዝቢ ኣምላኽ የሱስ ክርስቶስ ኣብ ዝተመላለሰሉ ቦታ ኣብኡ ሰናይ ነይሩ። ስለዚ ኣነ ንስኻትኩም ንጽባሕ ምሸት ምድሪ ብድቃስና ከይተረፈ ድቃስና ልዋም ዘለዎ ጥዑም ክኸውን ይግብኦ። ምኽንያቱ ነገራት ስለ ዘየለ ኣይኮነ ዝብለኩም ዘለኹ። ሪፖርቱ ኩሉ ሕማቕ ክኸውን ይኽእል እዩ። ኣይፈልጥን፣ ናይ ዝተፈላለየ ነገር፣ ናይ ናብራና፣ ናይ ገለ፣ ናይ ገለ፣ ናይ ኣዝማድና ብዙሕ ሽግር። ገሊና ምናልባት ናተይ ሽግር እኳ ኣይትርእዮ፣ ፍሩይ እዩ። ናተይ ሽግር እኳ ኣይትፈልጥዮ፣ ፍሩይ እዩ ንብል ንኸውን ኣሕዋትን ኣሓትን። ከም ናተይስ የለን ንብል ንኸውን። ነዚ እውን የሱስ ክርስቶስ መይቱ እዩ። ስለዚ ንእግዚኣብሔር ንሱ ይሓልየልኩም እዩ፣ ንኹሉ ሓልየትኩም ኣብኡ ተውድቑ እሞ ንግሆ ትስእ ከለኹ ተኣምር ኮይኑ ትስእ እየ። ንግሆ ትስእ ከለኹ እታ ንግሆ ብበረኸት ክትቀባበለኒ እያ። ንግሆ ትስእ ከለኹ ሓሳቡ ንዓይ እግዚኣብሔር ንዓይ ዝመደቦ መደቡ እግዚኣብሔር መደብ ኣለዎ። መፈጸምታ ተስፋ ናተይ ሰናይ እዩ። ብልጽግና እዩ፣ በረኸት እዩ። ህዝቢ ኣምላኽ ከምኡ ኢልና ተንድቅስ እኮ ዝገርመኩም ጸላኢ ካብ ልብና እውን መዝሙር ዝሰርቆ። ዝተሓጎሰ ሰብ ባህሪ እንታይ መስለኩም? ይዝምር እዩ፣ ይስሕቕ እዩ። ክንስሕቕን ፍሽኽ ክንብልን ዝኽልክለና እንታይ መስለኩም? ጸላኢ ምስጋናና ሰሪቕዎ። ምኽንያቱ ኣነ ንስኻትኩም ጽባሕ ገለ ጥራይ ከይትኾን እናበልና እናፈራህና፣ እዚ ካብ ዲያብሎስ እዩ። ዲያብሎስ እቲ ናህና ዘሎ ሰናይ ነገር ከይረኣየ ሓሳቡ ኣምላኽ ብዛዕባኺ እግዚኣብሔር ይሓስብ እዩ። ብዛዕባኻ እግዚኣብሔር መደብ ኣለዎ። ኣምላኽ ኣይረስዓካን። ንሱ ባዕሉ ከምዚ ኢሉ ኣሎ፣ ኣይሓድገካን ኣይጥንጥነካን ከቶ እውን ዕሽሽ ኣይብለካን እዩ እግዚኣብሔር። እግዚኣብሔር ኣይርስዓካን እዩ። እግዚኣብሔር ኣይዝንግዓክን እዩ። እግዚኣብሔር ሸለል ኣይብለካን እዩ። ህዝቢ ኣምላኽ እግዚኣብሔር ሸለል ኣይብለናን እዩ። ኣምላኽ ኣብ ጉዳይካ ኣሎ። ኣምላኽ ንመገድኻ ይፈልጦ እዩ። ኣምላኽ ንናብራኻ ይፈልጦ እዩ። ኣምላኽ ንህይወትካ ይፈልጦ እዩ። ኣምላኽ ንካይዳኻ ይፈልጦ እዩ። ኣምላኽ ኣብ ልዕሊ ኩሉ ኣሎ። ኣሜን። የሱስ ክርስቶስ ጎይታ እዩ። ኣምላኽ ልዕሊ ኩሉ በዓል ስልጣን እዩ። ኣሜን። ህዝቢ ኣምላኽ እግዚኣብሔር ይሓስበልና እዩ። ሓሳቡ ድማ ሰናይን ጥዑምን እዩ። ኣሜን። ከምዚ ኢሉ የሱስ ክርስቶስ ሓደ ግዜ፣ ኣቱም ኩልኹም ትጽዕሩን ጾር ዝኸበደኩምን ናባይ ንዑ ኢሉ። ኣነ ከዕርፈኩም ኢሉ። ኣነ ከዕርፈኩም ናባይ ንዑ ኢሉ። ትፈልጡ ዲኹም? ኣብ ዓለም እዩ ዘሎ ጭንቀት። ኣብቲ የሱስ ክርስቶስ ዘሎ ዕረፍቲ እዩ ዘሎ። ኣሜን። ትርኢ ኣለኹም? እንተ ደኣ ኣብ ኣምላኽ ኣብ ክርስቶስ ኣለኹም፣ ኣቱም ኩልኹም ትጽዕሩ ጾር ዝኸበደኩም ኣነ ከዕርፈኩም እዩ። ዘዕርፈና ሰብ ኣይኮነን። ዘዕርፈና ነገራት ኣይኮነን። ዘዕርፈና ገንዘብ ኣይኮነን። ኣሜን። ዘዕርፈና ንሱ እዩ። ኣሜን። ኣነ ከዕርፈኩም ኢሉ። መብዛሕትኡ እዋን ዓለም ዘይፈለጠቶ ሚስጥር ክነግረኩም ኣሕዋት። ዓለም ክትዕርፍ እንድሕር ደልያ ብገንዘብ እያ ክትዕርፍ ትደሊ። ብመስተ ክዕርፉ ደልዩ፣ ብዝተፈላለየ ነገር ክዕርፉ ደልዩ እሞ ዕረፍቲ ከዓ ሂቦም ንሱ። ተገምጢሉ መሊሱ ጭንቀት ሂብዎም ኸይዱ። መጽሓፍ ቅዱስ ንነፍሲ ዘዕርፋ፣ ብፍላይ ዳዊት ርዲኣት እያ፣ እታ ጥቕሲ ብጣዕሚ እየ ዝፈትዋ። ንሱ ንነፍሰይ የሐድሳ እዩ። ንሱ ንነፍሰይ የህድኣ ዝብል ቃል፣ ንሱ ንነፍሰይ፣ ንኣእምሮይ፣ ነተሓሳስባይ፣ ንስምዒተይ፣ ንብዘሎ የሐድሶ እዩ። ኣሜን። እግዚኣብሔር ሪፍሬሽ ክገብሮ በቃ። ንሱ እዩ ዘዕርፈና። ሕጂ ኣብ ዓለም እዩ ዘሎ ጭንቀት እምበር ኣብ ቤት እግዚኣብሔር ጭንቀት ቦትኡ ኣይኮነን። ህዝቢ ኣምላኽ፣ ኣነ ከዕርፈኩም ሲ ናባይ ንዑ ኢሉ። ኣነ ንስኻትኩም ድማ ኦረዲ ንየሱስ ክርስቶስ ጾርና ሂብናዮ ኣለና። እንድሕር እዚ ዕረፍና ርኢኹም፣ ዕረፍቲ እንድሕር ስኢንና ኣብ ህይወትና ናብ ቃል ኣምላኽ ንመለስ። መጽሓፍ ቅዱስ ኣነ ከዕርፈኩም። እየ ኢሉ ኣሎ። ዘዕርፍ ገንዘብ ኣይኮነን፣ ዘዕርፍ እዚ ምድሪ ኣይኮነን፣ ዘዕርፍ ክርስቶስ እዩ። ኣሜን። ስለዚ ኣብ ክርስቶስ ይዓርፍ ኣለኹ፣ ኣብ ኣምላኸይ ይዓርፍ ኣለኹ። ዳዊት ዝገርመኩም ሓንሳብ ሓንሳብ ነፍሱ ትህውኾ። ከምዚ ሎሚ ንዓይ ንዓኻትኩም ኣብ ብሉይ ኪዳን ከማ ንሱ ግን ኣብ እግዚኣብሔር ገጹ፣ እግዚኣብሔር ጓሳይ ዝጎድለኒ የብለይን፣ ናብ ልሙዕ ሸኻ ይመርሓኒ፣ ንሱ ንነፍሰይ የህድኣ እናበለ ንነፍሱ ይሕድሳ፣ ንነፍሱ ይነግራ። ሎሚ ኣነ ንስኻትኩምን እንድሕር ተረቢሽና ክንገብሮ ዝግባኣና ንቃል ኣምላኽ ኢና ንዛረብ። ንቃል ኣምላኽ ንደግሞ፣ ንቃል ኣምላኽ። ንሱ ጓሳየ እዩ፣ ንሱ ዕሪፍኒ እዩ፣ ንሱ ኣብ ክንዳይ ጭንቀተይ ወሲድዎ እዩ፣ ንሱ ሰላመይ እዩ፣ ንሱ ዕረፍተይ እዩ። ኣብ ክርስቶስ ዕረፍቲ ጥራይ ዘሎ፣ ኣብ ክርስቶስ መዝሙር ጥራይ ዘሎ፣ ኣብ ክርስቶስ ምስጋና ጥራይ ዘሎ። ኣየግረምርምን እየ፣ ንኣምላኸይ ሕማቕ ኣየውፅን እየ። ሪኢኹም? ጸላኢ ክነግረሉ እዩ ዘለና። ዘይብልና ነገር እናረኣየ ከዝብለና ጸላኢ ብየሱስ ስም ንበሎ፣ ዝወር በል ንበሎ። ምኽንያቱ የሱስ ክርስቶስ ዕረፍትና እዩ። ዘዕርፈና ንዓና ገንዘብ ኣይኮነን ኣሕዋት። እቲ ንሕና ንብሎ ነገር ኣይኮነን። ንሱ ዘዕርፍ ተዝኸውን ቅድሜና ንሱ ዘለዎም ዓሪፎም ምረኣናዮም። መጽሓፍ ቅዱስ ሓደ ሚስጥር ነገርና፣ ንኽንባረኽ፣ ንኸነዕርፍ ከም ዝበልኩም ኣምላኽ ዝምድብ ኦልሬዲ ዝተወደአ ነገር ኣሎ። ክርስትያናት ብዙሕ ግዜ እንጋገዩ መዓስ መስለኩም? ነቲ ኣምላኽ ዝገበሮ ነገር ሓገዝ ንገብር፣ ኮንትሪቢዩት ክንገብር ንፍትን፣ ንኣምላኽ ክንሕግዞ። ኣምላኽ ዝገርመኩም ከምኡ ክንገብር ከለና ሰብ ገላትያ ኢና ንኸውን። ምኽንያቱ ሰብ ገላትያ ከምኡ እዮም ገይሮም። ኣምላኽ ሓገዝ ኣየድልዮን። ዝተወደአ ናይ መስቀል ስራሕ ኣለና ኣነ ንስኻትኩም። ኣብ መስቀል ኦልሬዲ የሱስ ክርስቶስ እንታይ መስለኩም? ተፈጸመ ዝበሎ ኣሎ። ናብ ባዕልና ክንባረኽ ኢልና፣ ባዕልና ሰላም ክንረክብ። ዝገርመኩም መጽሓፍ ቅዱስ ዳዊት ከምዚ ኢሉ፣ እግዚኣብሔር ንቤት ዘይሃነጻ ሃነጽቲ ንኸንቱ ይጽዕሩ ኢሉ። እግዚኣብሔር ንከተማ ዘይሓለዋ ሓላዊ ንኸንቱ ይነቅሕ ኢሉ። ኣንጊህኩም ምትንሳእኩም ኣምሲኹም ምድቃስኩም እንጌራ ጻዕሪ ምብላዕኩም ከንቱ እዩ። እዚ ስለ ፍቑራት ደቂሶም ከለዉ ይቦም ዳዊት ዝተዓዘቦ ነገር እዩ። ኣነ ንስኻትኩም ኣምላኽ ኣብ ዝወድኦ ነገር ኣቲና እምበር ንሕና እንገብሮ ነገር የለን። ዝገርመኩም ክርስትና ዕረፍቲ ማለት ኣነ ከዕርፈኩም ክብል ከሎ ኣነ ንስኻትኩም ናብ ክርስቶስ መጻና። ንኣብነት ሎሚ ምሸት ክትድቅሱ ከለኹም ኣብ ገዛኹም ንኣምላኽ ኣይትሕግዝዎ ኣለኹም። እዚ ቃል እዚ ጥራይ ትብሉ። ጽባሕ ንግሆ ክትንስእ ከለኹ ንኣምላኽ ሓገዝ ካባይ ኣይደልን ይበልዎ ንጸላኢ። እዚ በል ግበር፣ ንኹስቶ በል ደውለሉ ክብለካ እዩ። ንኹስቶ በል ሕተቶ፣ በዚ ከምዚ በል ግበር፣ ደሓር ንግሆ ተሲእኻ ሽዑ ክትሓስብ ትሓድር ምኾኑ። ዝገርመኩም ኣይትደውሉ ማለት ኣይኮንኩን። ነገር ግን ክንክውከሎ ዝግባኣና፣ ክንጽግዖ ዝግባኣና ቀዳምነት ክንዕርፈሉ ዝግባኣና የሱስ እዩ። ኣሜን። መጽሓፍ ቅዱስ ኢኹም እግዚኣብሔር ንቤት ዘይሃነጻ ሃነጽቲ ንኸንቱ ይጽዕሩ። ክነብኹ እዮም። ምንዳቖም ግን ወላ ሓንቲ ኣይኮነን። እግዚኣብሔር ንከተማ ዘይሓለዋ ሓለውቲ ኣይትግበሩ ይበለን እግዚኣብሔር። ሓለውቲ ይሃልዉ ይብላ ኣሎ እግዚኣብሔር። ዝግባኣኩም ግበሩ። ነገር ግን ዝውድእ ግን እግዚኣብሔር። ሕጂ ሪኢኹም፣ ሓለውቲ ኣይሃልዉ ይበለ እግዚኣብሔር። ሓለውቲ ይሃልዉ፣ ከተማ ክሕልዋ ዝኽእል ግን እግዚኣብሔር እዩ። ኣንጊህኩም ምትንሳእኩም ኣምሲኹም ምድቃስኩም እንጌራ ጻዕሪ ምብላዕኩም ዝኹሉ ከንቱ እዩ። ኣምላኽ ዝወድኦ ብክርስቶስ የሱስ ስራሕ ኣሎ ንዓይ ንዓኻትኩም። ነቲ መደቡ ዘዕረፈና ኦልሬዲ ኣምላኽ ዝሓንጸጾ መገዲ ኣሎ። ንጉስ ብምብዛሕ ሰራዊቱ ኣይድሕን ኢልዎ መጽሓፍ ቅዱስ። ጅግና ብዓቢ ሓይሉ ኣይናገፍን ኢልዎ። ፈረስ ንምድሓን ከንቱ እዩ፣ ብዓቢ ሓይሉ ኣይናገፍን ኢልዎ። ኣሕዋተይ፣ ብዙሕ ነገር ተገበርና፣ ብዙሕ ነገር ሓንቲ ንገብሮ ነስልጦ የለን። ብዙሕ ሰብ ክትፈልጥ ትኽእል ኢኻ። ብብዙሕ ሰብ ምፍላጥ ግን ክርስትያን ምስ ኮንካ ኣብ ቤት እግዚኣብሔር መጻኻ ንክርስቶስ ዝፈለጥካዮ ብብዙሕ ሰብ ምፍላጥ ዝመጽእ ነገር የለን ኣሕዋት። ብዙሕ ትምህርቲ ክህልወና ይኽእል እዩ። ብብዙሕ ትምህርቲ ግን ዝመጽእ በረኸት የለን ኣሕዋት። እዚ መንፈሳዊ በረኸት ኣለኩም። እዚ በረኸት እዚ ብብዙሕ ትምህርቲ ይኮነን ዝመጽእ። እዚ ናይ ዓለም ሲስተም ኣሎ። ንሕና ንስኻትኩም እዚ ንመሃሮ ዘለና ዲቫይን ሲስተም እየ ዝምህረኩም ዘለኹ። ኣብ ዓለም ዘሎ ሲስተም ካልእ ኣሎ። ኣነ ንስኻትኩም ግን እቲ እግዚኣብሔር ዝሓስበልና ዘሎ ሓሳብ ኣይትመሃሩ ኢለኩም ንመሃር። ከምቲ ሓላውስ ይሃሉ ነገር ግን ዝሕሉ መን እዩ? እግዚኣብሔር እዩ። ከምኡ ድማ ተመሃሩ ነገር ግን ትምህርትኹም ኣይኮነን በረኸት ዘምጻልኩም፣ እግዚኣብሔር እዩ ዝባርኽ። ኣሜን። ደገ ዝኸፍት እግዚኣብሔር እዩ። ኣሜን። ሞጎስ ዝኸውን እግዚኣብሔር እዩ። ብዙሕ ሰብ ተፈለጥና፣ ብዙሕ ገንዘብ ተሃለወና፣ ወይ ድማ ብዙሕ ፍልጠት እንተሃለወና፣ እዚ እንተሃለወና፣ ናብዚ በረኸት እዚ ንኣትወሉ መገዲ ግን ንጉስ ብዙሕ ሰራዊት ክህልዎ ይኽእል እዩ ይብሎ መጽሓፍ ቅዱስ። ጅግና እውን ሓያል ክኸውን ይኽእል እዩ። ንጅግና ጅግና ዝገብሮ እግዚኣብሔር እዩ። ኣይገርመኩም? ንምሁር እውን ምሁር ዝገብሮ እግዚኣብሔር እዩ። ንንጉስ እውን ሰራዊት ብዙሕ ክህልዎ ይኽእል እዩ። ሓያል ሰራዊት ዝገብሮ እግዚኣብሔር እዩ። ፈረሱ ንብል ሓንኮት ኢሉ ዓብ ሓይሉ ምንም ኣይጠቕሞን ኢሉ። ሎሚ ንዓይ ንዓኻትኩም ናህና ሓይሊ፣ ንሕና ኣለና ንብሎ፣ ናህና ሰብ፣ ናህና ፍልጠት፣ ናብዚ መንፈሳዊ በረኸት፣ ናይ እግዚኣብሔር በረኸት፣ ፍጹም በረኸት ዘነባብር መገዲ ኣይኮነን። ይሃሉ፣ ንምሃር፣ ንስራሕ። ከም ዝበልኩም ሰራዊት ይሃሉ፣ ነገር ግን ሓለውቲ ይሃሉ፣ ክሕሉ ዝግብአን ግን እግዚኣብሔር እዩ። ኣንጊህና ንተንስእ፣ ኣምሲና ንነቅፍ፣ በረኸት ዘምጽእ ግን እግዚኣብሔር እዩ። ህዝቢ ኣምላኽ፣ እግዚኣብሔር ንዓይን ንዓኻትኩምን ነዚ ቃል እዚ ኣሚንና፣ እዚ ቃል እዚ ይእመን እዩ። ሰማይን ምድርን ዝፈጠረ ቃል እዩ። እምበኣር ናብዚ መንፈሳዊ በረኸት፣ ናብዚ ምልኣት ናይ እግዚኣብሔር ክንኣቱ እንድሕር ኮይንና ሓንቲ መገዲ ኣላ። ንሱ ድማ ብክርስቶስ የሱስ ጥራይ፣ በቲ ክርስቶስ ኣብ መስቀል ዝገበሮ ጥራይ። ንኣምላኽ ዘለና ነገር ጽቡቕ እዩ፣ ነገር ግን ኣምላኽ ባዕሉ እምበር ንሕና ንገብሮ። ምኽንያቱ ጽባሕ ንግሆ ክንምካሕ ንኽእል ኢና። ደቂ እስራኤል ገበሮም ኣንቢበልኩም ኣለኹ። ደቂ እስራኤል እንታይ ከይትብሉ ምእንቲ ኢልዎም መስለኩም? ከንብበልኩም ክነግረኩም ምእንቲ። ብልብኻ ሓይለይ ጽንዓት ኢደይን እዩ፣ ኩሉ ሃብቲ ደለበለይ ከይትብል። ህዝቢ ኣምላኽ፣ ኣነ ዝገበርክዎ እየ ተባሪኸ፣ ብጥበበይ እየ፣ እዚ ስለ ዝጎዮ ከይልካ፣ እቲ ክብሪ ንዓኻ ከይትወስዶ ምእንቲ፣ እግዚኣብሔር እንታይ ይደሊ መስለኩም? ንስኻ ዘየለኻሉ፣ ንስኻ ደው ጥራይ ትብል እምበር፣ እግዚኣብሔር እዩ ዝዋጋእ፣ እግዚኣብሔር እዩ ዝኸፍት፣ እግዚኣብሔር እዩ ዝምጉስ ማለት እዩ። ምኽንያቱ እቲ ክብሪ ድማ ተመሊሱ ንዕኡ ስለ ዝመጾ። ነገር ግን ኣብ ዘመንና፣ ኣብዚ መዓልታዊ ናብራና ብዙሓት ካባና ኣብ ስቓይ ይነብሩ። ስለምንታይ እዮም ወይ ድማ ስለምንታይ ኢና ከምኡ ንነብር ዘለና? እዚ ሕቶ እዚ ብሓንቲ መዓልቲ ዝምለስ ኣይኮነን። ገና ብሕጂ ከም ዝበልኩኹም ክንደይ ሰሙን ከንብር ዘሎ ኣይፈልጥን፣ ግን በብእዋኑ ክንምልሶ ኢና። በብእዋኑ ክንምልሶ ኢና። ነንእሽተይ ጎይታ ከም ዝረድኣኒ ክዛረብ ክፍትን እየ። ከም ዝበልኩ ዓንተው የሱስ ክርስቶስ ኣብ መስቀል ዝገበሮ ምድሓንና ሙሉእ ምድሓን እዩ ገይሩ። እምበኣር እቲ ቀዳማይ ዝዋግኣና ንዓይ ንዓኻትኩም ኣእምሮና እዩ። ኣእምሮና ክንዓቢ ከለና፣ ኣእምሮና ኣብቲ ንዕበይ ዝዓበናሉ ከባቢ፣ ዝዓበናሉ ሃገር ክኸውን ይኽእል፣ ብምሉእ ነፍሲ ወከፍና፣ ብፍላይ ንሕና ኣተሓሳስባና ንእሽተይ እዩ። መን ኣሎ ኣብ ማእኸልና ሕጂ? ኣብዚ ዓዲ ፍቀድ ድዩ ኣይፍቀድን ኣይፈልጥን እየ። ፕራይም ሚኒስተር ወጻእተኛ ክኸውን ይኽእል ድዩ ኣይክእልን ኣይፈልጥን እየ። ኣብዚ ዓዲ ዘይተወሊዱ፣ ናይ ኣሜሪካ ኣብኡ ክውለድ ኣለዎ መስለኒ። ናይዚ ዓዲ ዝፈልጦ የብለይ። ነገር ግን መን ኣሎ ካብ ማእኸልና ሕጂ ጽባሕ ንግሆ ርኢኹም ናይዚ ዓዲ ፕራይም ሚኒስተር ክኸውን ይኽእል ኢሉ ሓሲቡ ይፈልጥ? ንምንታይ ምስለኩም? ምኽንያቱ ንሕና ዝዓበናሉ ከባቢ ብምሉኡ ንኸምኡ ዕድል ርኢና ይፈልጥ ኢና። ኣጋጢምና ይፈልጥን እዩ። ካብ ኣዕሩኽትና እውን ከምኡ ክኾኑ ርኢና ይፈልጥ ኢና። ስለዚ ኣተሓሳስባና ሓፂር እዩ። ብጣዕሚ ይገርመኩም፣ መፅሓፍ ቅዱስ በዚ ነገር ፈጢስና ክንወፅእ ይደልየና ዘሎ። ኣእምሮኻ ተዘይተኸፊቱ፣ ይከኣል ምዃኑ ተዘይከፊትካዮ ኣእምሮኻ፣ ኣምላኽ ንስኻ ዘይኣመንካዮ ኣምላኽ ኣይገብረልካን እዩ። ቅድም ንስኻ ብኣእምሮኻ ክትበፅሖ ኣለካ። ቅድም ንስኻ ክትሓልፎ ኣለካ። ኣእምሮና እምበኣር፣ ወይ ድማ እዚ ነፍሳዊ ፓርቲ ናህና፣ እዚ የሱስ ክርስቶስ ዘድሓኖ ነፍሳዊ ፓርቲ ናህና ሓደ ሕቶ ኣለዎ። ብመንፈስ ቅዱስ እኳ ተሓዲሱ ክነሱ፣ ብቓል ኣምላኽ ግን ክሕደስ ይግብኦ እዩ። ምኽንያቱ ዝዓበናሉ ሃገር፣ ዝዓበናሉ ከባቢ ብምሉኡ እንድሕር ደኣ ንእሽተይ ነገር ረኺብና፣ ንሱ እኹል እንተረኺቡ፣ ዕጋብ ማለት ኣይኮነን። እግዚኣብሔር ዕጋበትና እዩ። ነገር ግን ኣእምሮና ግን ብጣዕሚ ይውስነና እዩ። ምሳሌ ክህበኩም እየ። እንታይ ምሳሌ ክህበኩም መስለኩም? ሓርማዝ ኢለ እሞ ክምህርዎ ከለዉ ካብ ብንእሽትኡ ቆልዓ ከሎ ኣብ ዓቢ ገረብ ይኣስርዎ እሞ ንእሽተይ ስለ ዝኾነ ነቲ ገረብ ስሕቦ። ሕጂ ገረብ ዓቢ ንሱ ቆልዓ እዩ ዘሎ። እና ይኣብዮ። ደሓር ምስ ዓበየ ወላ ኣጸቢቑ ዓቢ ምስ ኮነ ምናልባት ስሒቡ ነቲ ገረብ ከፍርሶ ይኽእል እዩ። ነገር ግን ብቆልዕኡ ከሎ ኣብቲ ርእሱ ኣይከኣልን ዝብል ነገር ኦረዲ ስለ ዝመዝገበ ምስ ዓበየ ወላ ንእሽተይ ነገር ገይሮም ተኣሲሮሞ ጥራይ ስቕ ይብል። ወላ እዚኣ ተኣሲሮሞ ሓርማዝ ምሽ ካብ ብንእሽቱ ስለ ዝኣሰርዎ ከማ ስቕ እዩ ዝብል። ምኽንያቱ ርእሱ ኣብታ ኣይክየን ቆልዓ ከሎ ዝተኣሰረ ነገር እዩ። ሕጂ ክሕለፍ ኣይከኣልን ኢሎም ሕጂ ብንእሽቱ ከሎ ከምኡ ገይሮም ይዕልምዎ ማለት እዩ። ምስ ዓበየ ከምኡ ዘይበሃልካ ተኣሲርካዮ ነዚ ከማ ስሒቡ ከፍርሶ ይኽእል እዩ። ነገር ግን ካብ ብንእሽትኡ እዮም ከምኡ ገይሮም ሊሚት ዝገብርዎ ንእምርኡ ማለት እዩ። ኣነ ንስኻትኩም ርኢኹም እንፈልጦ ነገር ንእሽተይ እዩ። ኪኖ እንፈልጦ ነገር ከዓ ክንነብር ኣይንኽእልን ኢና። ርዳእና ኣሎ ህዝቢ ኣምላኽ። ኣምላኽ ካብዚ ነገር እዚ ይበሃል ዘሎ ቃል ኣምላኽ እቲ ዝዓበየ ምስጢር ገርመኩም። ቀደም ክመሃር ከለኹ ቢዝነስ ኣብዛ ዓዲ ሓደ ግዜ ኣፍሪቃውያን ዝኾንና ጥራይ ኣኪቦምና ከዛርቡና ማለት እዩ፣ ክመኽሩና። ኣፍሪቃውያን ዝኾንኩም ሓደ ነገር ኢልና ኢና ፈሊናኩም ኢሎምና ካብቶም ካልኦት ጸዓዱ። ንኣኻትኩም ፍሉይ ሓገዝ ክንበኩም ኢና ኢሎም። ምኽንያቱ ሽግር ኣለኩም ኢሎምና። ሽግርኩም ከዓ እንድሕር ሓደ ጻዕዳ ንግዲ ጀሚሩ ኢሎሞ ካብ 19 ጸዓዱ ይዕወቱ ኢሎምና። እንድሕር ኤዥያዊ ኮይኑ ከዓ 7 ካብ 10 ይዕወቱ ኢሎምና። ኣፍሪቃዊ ተኮይኑ ከዓ 2 ካብ 10 እዩ ኢሎምና። ናቲ ሽግር እንታይ እዩ ኢሎም ባዕሎም? ምናልባት እቶም ጸዓዱ ኢሎም ኣብ ከባቢኦም ኣቦኦም ምናልባት ነጋዳይ ኮይኑ ወይ ድማ ዓብዪ ቢዝነስማን ኮይኑ ይርእይዎ ይኾኑ። ካብ ብቆልዖም ኣቦኦም ክኸውን ይኽእል፣ ኣቦኦም ክኸውን ይኽእል፣ ሓትኖኦም ክኸውን፣ ሰብኣይ ሓትኖኦም ክኸውን ይኽእል። ሕጂ ንዕኡ እናረኣዩ ብትምህርቲ እውን ኢሎም ናይ ትምህርቲ እውን እንታይ ኢሎም? ወይ ኣቦኦም ድሕር ተማሂሩ ኮይኑ ወይ ኣዲኦም ተማሂራ ተኮይና ወይ ሓትኖ ወይ ጎረቤቶም ኣብ ህይወቶም ቻምፒዮን ኣለዎም ወይ ድማ ዝርእይዎ ኣብ ቅድሚኦም ዘቐመጥዎ ስእሊ ኣለዎም። ስለዚ ንዕኡ እናረኣዩ እዮም ዝዕወቱ ኢሎም። ናትኩም ሽግር ግን ኢሎም ምናልባት ከምኡ ስለ ዘይትርእዩ ዓብዪ ከለኹም ዘይረኣኹም ክትኮኑ ስለ እትኽእሉ ደጊሞም እዮም ክብሉ። ኣብ ቅድሚኹም ዓወት ዝበሃል ስለ ዘይተቐምጡ ንሱ ሽግርኩም እሞ ዓወት ኣቐምጡ ቅድሚኹም ኢሎም ክልውጡና ፈቲኖም። ህዝቢ ኣምላኽ ኣነ ሽዑ እቲ ሰብ ኣጋጣሚ ነጊረ ቃል ኣምላኽ ከምዚ እዩ ዝብል እዩ። ሰብ ንገዛእ ርእሱ ዝነበረ እናነበረ ክርስትያን ኮይኑ ጸኒሑ። ሽዑ ምስ ተጋደልና ከማን ክሳብ ሎሚ ቁሩብ ክሳይ ኣለና። መምህር ናይ ዩኒቨርሲቲ ነገር ግን ክርስትያን ኮይኑ ጸኒሑ። ኣነ ክምልሰሉ ጀሚረ። ኣነ ንተሓዝና እየ፣ ምኽንያቱ ሊሚትለስ እዩ። እግዚኣብሔር ሊሚትለስ እዩ ኣሕዋተይ። ኣብ ቅድሜና ከነቐምጦ ዝግብኣና ሕጂ ኣብ ማእኸልና ብፖለቲካ፣ ፖለቲካ ኣብ ልቡ ዘለዎ ኣብዛ ዓዲ ንበል። ብፖለቲካ ክሰርሕ ዝደሊ እንተ ኣሎ ኮይኑ ፕራይም ሚኒስተር ክኸውን ይኽእል ኢሉ ክሓስብ ይኽእል ዶ? ንኣብነት ንዴቪድ ካሜሩን ናይዛ ዓዲ ፕራይም ሚኒስተር ማለት እዩ። ደቁ ይርእይዎ ስለ ዘለዉ ምስ ዓበዩ እንታይ እዮም ዝገብሩ? ይኽወን ይከኣል ምዃኑ ኣቦና ገይርዎ እዩ፣ can do it ይብሉ። ደቂ ሓፍቱ እውን ከምኡ ኣቦና ገይርዎ እዩ፣ ንሕና እውን ንኽእል። ደቂ ሓቡ እውን ተማሪማ እቶም ዝርእይዎ ብምሉኦም ናታቶም ዝርእይዎ ነገር ኣለዎም። ስለዚ ይከኣል እዩ ንዓኣቶም። ኣምላኽ ድማ ኣእምሮኻ እንድሕር ደኣ ሊሚት ጌርካዮ፣ ባዕሉ ጳውሎስ እውን ከምኡ ኢሎም ኣሎ ሰብ ቆሮንቶስ፣ ልብኹም ይጸቢቡና እምበር ኣብ ልብና ርሒብ ኢልዎ። እግዚኣብሔር እንድሕር ልብኻ ኣጽቢብካዮ፣ ኣእምሮኻ ተኣሲርካዮ፣ ሓንቲ ክገብር ኣይክእልን። ንስኻ ኣብዚ ክትፍታሕ ኣለካ። ይከኣል ኢልካ ክትሓስብ ኣለካ። ክሰግር ይኽእል ኢልካ ክትሓስብ ኣለካ። ክጥሕስ ይኽእል ኢልካ ክትሓስብ ኣለካ። ሓደ ሰብኣይ እውን ክምስክር ከሎ ሰሚዐዮ። ሎሚ ብዙሕ ሚልዮን ዘለዎ ሰብ እዩ። ነገር ግን ኣብ ኢዱ 7 ዶላር ገለ ሒዙ ተሪፉ እዩ። ናይ መጨረሻ ማለት እዩ። ከምኡ ኢሉ ከሎ ግን እኽእል እየ፣ ምክንያቱ ይከኣል እዩ፣ ክሰብር እየ፣ እግዚኣብሔር ከብፅሓኒ እዩ። ህዝቢ ኣምላኽ ኣነ ንስኻትኩምን ክንኣምኖ ንኽእል መጀመርያ ንሕና ንኽእል ምዃንና ንነፍስና እዚ ኣሚንና። ገይሩ እዩ። ንኣብነት፣ ከምዚ ዘለኽዎ ጥራይ እየ ክነብር ዝኽእል እምበር፣ ኪንኡ ዋላ ሓንቲ ኣይክእልን እየ ኢልካ እግዚኣብሄር እንታይ ክገብረካ ይኽእል? ወይ ድማ፣ ካብዚ ዘለኽዎ ናብራ እሱ እዩ፣ በቃ፣ እሱ ጽቡቕ እዩ ኢልካዮ ኣምላኽ ፋይን እዩ ዝብለካ። ግን ካብዚ ዘለኽዎ ንላዕሊ እውን እግዚኣብሄር ክመጽእ ይኽእል እዩ፣ ኣምላኽ ክግለጽ ይኽእል እዩ፣ መገዲ ኣለዎ እግዚኣብሄር። እግዚኣብሄር ኣካያይዳ ኣለዎ ክትብል ከለኻ ግን እግዚኣብሄር መገዲ ኣለዎ። ህዝቢ ኣምላኽ መጀመርያ እምበኣር ንነፍስና እያ። ቃል ኣምላኽ ጌርና ንርእስና ዘይከኣል ነገር ይከኣል ምዃኑ። ኣብዚ ምድሪ እዚ ኩሎም ዝኸኣልዎ ይከኣል ኢልና ክንኣምን ይግባኣና። ሓደ እቲ ኣብ ኣሜሪካ ዘሎ ሕጂ ፕሬዚደንት ይመስለኒ ዓብዪ ዝኾነ ነገር ዘድማዓሉ፣ ኣብ ኣሜሪካ ብዙሕ ናይ ዘርኢ ጸገም ኣሎ። ጸሊም እንድሕር ኮይንካ ካብዛ ዓዲ ዝኸፍአ እዩ። ከምኡ ምዃኑ እዮም ዝዛረቡ። ኢንፋክት ፓርቲ ኣለዉ ኣዝዮም ንጸለምቲ ስቲል ኣብዚ ዓዲ ሓይሽ የብሉ። እቲ ኩነታት ብዘየገድስ ግን ይኽእል እየ፣ ፕሬዚደንት ክኸውን ይኽእል እየ፣ ክምረጽ ይኽእል እየ ኢሉ ምሕሳቡ እዩ። ኣይደኖ። ንብዙሓት፣ ሕጂ ድማ ገርምኩም፣ ብዙሓት ንሱ ሓንሳብ ስለ ዝሰበረ፣ ድሕሪ ሕጂ ብዙሓት ጸለምቲ ከምኡ ይከኣል እዩ እናበሉ ክኸዱ እዮም። ህዝቢ ኣምላኽ፣ ኣነ ንስኻትኩምን ይከኣል ኢና ምባል ትሪእዎ ኣለኹም። እግዚኣብሔር ክረድኣኒ እዩ። ሕብረይ ጸሊም እዩ። ሰባት ኣይድግፉኒ እዮም። ብሕብሪ እንተልና ንሱ ይኮነን፣ ኣምላኽ እዩ ዘቐምጥ። ብሕብሪ ይኮነ እንደዩ፣ ብሕብሪ ተዝኸውን ኩሎም ተቃውሞ። ኢንፋክት ዝመረጽዎ መንእሰያት ጸዓዱ እዮም መብዛሕትኦም። ወላ ጸለምቲ ኮይኖም ዝፈወ ጸዓዱ ብዙሓት እዮም ተመሪጹ። ከምዚ ብኣምላኽ ቅድም ንስኻ ክትለወጥ ኣለካ፣ ኣተሓሳስባኻ ክለወጥ ኣለዎ። ካብ ዘለናዮ መገዲ ክንወጽእ ኣለና። እግዚኣብሔር ይኽእል እዩ። እግዚኣብሔር ኣብ ምሳይ ኣሎ። ኣነ ይኽእል እየ፣ ክጥሕስ ይኽእል እየ፣ ክወጽእ ይኽእል እየ። ኪኖ ከባቢ ክሓስብ ክጅምር ኣለና ኣሕዋት። ከባቢና ዘሎ ኪንኡ ናብራ ኣሎ፣ ኪንኡ ህይወት ኣሎ። ኣምላኽ ድማ ይኽእል እዩ። በይነይ ኣይኮንኩን። እግዚኣብሔር ምሳይ፣ ኪዳን ናይ እግዚኣብሔር ምሳይ ኣሎ። ኪዳን ናይ እግዚኣብሔር ምሳይ ስለ ዘሎ ድማ ደገ ኣሎ ምሳይ። ህዝቢ ኣምላኽ መብዛሕትኡ እዋን ንሕና ክንሰርሕ ከለና ከማን ንግዲ እንድሕር ንሰርሕ ኣለና ኮይና፣ ንንስኻትኩምን ሓደ ሓበሻ ከማና ዝፈትና ጥራይ ንፍትን። ሓደ ሓበሻ ይፍትና ዶ? ንዑ ምስ ረኣናዮ ከም ናቱ ነውጽእ። ምኽንያቱ ሴኪሪቲ ኣይስምዓናን እዩ። ብናህና መገዲ፣ በቲ ኣብ ልብና ዘሎ ነገር ክንከይድ ኣይንደልን ኢና። ሓንቲ ተርም ኣላትና፣ በቃ፣ ብኣ ጥራይ ንኸይድ። ኣምላኽ ግን ብዙሕ እኮ እዩ። ኣምላኽ እኮ ዓብዪ እዩ። ኣእምሮና ክንከፍቶ ኣለና። እዞም ጸዓዱ ኣምላኽ ዘይብሎም እኮ ዘይፈልጥዎ እግዚኣብሔር እኳ ብዙሕ እናተባረኹ፣ ኣነ ንስኻትኩም ኪዳን ኣለና። ነቲ ኪዳንና ክንጥቀመሉ ይግባኣና። በቲ ኪዳን ክንኣቱ ክንወጽእ ይግባኣና። ኪዳን ኣለኒ፣ መንፈስ ቅዱስ ርድኣኒ፣ መንፈስ ቅዱስ እንታይ ክሓስብ ኣለኒ፣ መእተዊ ኣማኻሪ ኣለና። ክንቅሸም ይግባኣና። ክንቅሸም ይግባኣና ዝገርመኩም። ምኽንያቱ ንሳቶም በይኖም እዮም ዘለዉ፣ ንሕና ግን ኣምላኽ ኣሎ ምሳና። ስለዚ ኣነ ንስኻትኩም ካብዚ ኣተሓሳስባ፣ ኖርማል ኣተሓሳስባ ክንወፅእ ኣለና። ንግዲ ክትሓስቡ ከለኹም ልብኹም ንኣብነት እቲ ሓስብዎ ንግዲ እንታይ እዩ ኢለኩም፣ ቅድሚ ሕጂ ሰብ ዝፈተኖ ሓድሽ ነገር ኣይነምፅእን ኢና። ምኽንያቱ ሴኩሪቲ ይስምዓና እዩ፣ ሰብ ዘይፈተኖ እሞ ሓደገኛ ኮይኑ ይስምዓና። ኣምላኽ ግን ዝገርመኩም ንዓይ ንዓኻትኩም መንፈስ ቅዱስ ኣሎ ምሳና። ሓድሽ ነገር ሰብ ሓሲቡ ዘይፈልጥ። ኣነ ኽኢለ ክበጽሕ እየ ኢልና እንድሕር ተበጊስና፣ ዝሓለፈ ኣብ CNN ቴሌቪዥን ርኢ ነይረ። ቅሩብ ወርሒ ክልተ ወርሒ ክኸውን። ሓደ ሰብ ዝመሃዛ ንእሽተይ ክንዲኣ ትኸውን መቑረጺ ሌዘር እያ ኣለማ። እና ንሳ ጥራያ ክትቆርጽ ትኽእል። ሕጂ ሓደሽቲ ዓይነት ቴሌቪዥን መጺና ኣለዋ ይብሉ ነይሮም። ካብዘን ኣምጺኦመን ዘለዉ ሕጂ ሃይ ዴፊኒሽን ዝበሃላ ኩላና ንፈልጠን። ብጣዕሚ ጽሩያት ቴሌቪዥን ምሽ ኣለዋ። ናተንሲ ኣርባዕተ ዕጽፊ ኣድሚቓ ተርኢ ቴሌቪዥን መስሪቶም ኣለዉ፣ ምሂዞም ኣለዉ። እታ መቑረጺ ናይቲ ቪድዮ እዛ ኣቕሓ እዚኣ ጥራይ ሓደ ሰብ እዩ ምሂዝዋ። ብሓደ ለይቲ ኣበይ ትረኽቦ እዚ ሰብ እዚ እንድዒ? ሕጂ እግዚኣብሔር ኣባና ዘሎ ኣምላክ ኣሕዋት፣ ቃል ኣምላኽ እኮ ቅርበኩም፣ ንሕና እኮ ልዕሊ ኩሉ ቃል ኣምላኽ ዝሓዝና ህዝቢ እኮ ኢና። ብወላ ሓደ ዘይተሓዝ እኮ። ክንከይድ ኢና ክንሓስብ ከለና ሓንቲ መገዲ ኣይንሕሰብ። ሰባት ዝገብርዎ ልሙድ ነገር ኣይንሕሰብ። ኣምላኽ መገዲ ኣለዎ፣ ህዝቢ ኣምላኽ። ኣሜን። እምበኣር ንኣምላኽ ከልኪልዎ ዘሎ ልብና ኣእምሮና ጸቢቡ እምበር ኣምላኽ ከኣሊ እዩ። ኣሜን። ንዓይ ንዓኻትኩም ኣይበጽሓናን ዶ መስለኩም እዚ? ኣይምልከተናን ዶ መስለኩም? ሎሚ ሎሚ እንግሊዛውያን ከማን ከምኡ ክብሉ ጀሚሮም ኣለዉ። ገለ ይመጽእ ዌብሳይት ጉግል ዝበሃል ይመጽእ፣ ተማሃሩ። ዋ፣ ኣሜሪካውያን ተማሃሮ እንድሕር ደኣ ሳልሳይ ዓመት ገይሮም ሲ፣ ዋ፣ ኣብ ንሕና ኣበይ ኢና ኣሕዋት? ቆልዑት እኮ እዮም ዝጀምርዎ ዘለዉ። ዋ፣ ሕጂ ኣነ ክትብል ግን እንታይ ማለት እዩ መስለኩም ኣሕዋት? ኣእምሮና ክፍታሕ ኣለዎ። ኣምላኽ ይኽእል እዩ። ኣሜን። ቅድሚ 15 ዓመት ወይ ገለ ቅድሚ 7 ዓመት መዓስ ጀሚራ ፌስቡክ ኣይፈልጥን። ፌስቡክ ከይተመስረተ ከሎ ግን እዚ ወዲ እዚ ተራ ተማሃራይ ብልቓሕ ይኸውን ይመሃር ይኸውን፣ መን ይፈልጥ? ኣይንበርኩን ትኽሳይ ግን ዝጀመራ ሰብ ክንድዚ ይህብትም እዩ እውን ኣይበለን። ግን ሓደ ዲተርሚኔሽን ነይርዎ ማለት እዩ። በየን ገይሩ ቅድሚት ከም ዝመጽእ፣ ዓለም ሙሉእ ከመይ ገይሩ ከም ዝፈለጦ። ሎሚ ኣነ ንስኻትኩም ህዝቢ ኣምላኽ፣ ኣምላኽ ንዓይ ንዓኻትኩም ኦልረዲ ፕላን ዝገበሮ መጻእን ብልጽግናን ምማር። መጻኢና እግዚኣብሔር ኦልረዲ ፕላን ዝገበሮ ኣሎ። ኣነ ንስኻትኩም ነቲ ናይ እግዚኣብሔር ፕላን ስለ ዝሰሓትናዮ እምበር ኣምላኽ ስለ ዘይክእል ኣይኮነን። ንሕና ርእስና በታ ዝለመድናያ፣ እግዚኣብሔር እታ ዝለመድክዋ እዚኣ እያ ንብሎ። እታ ንፈልጣ ንሳ እያ፣ ካብኣ ምርጥ ኣይንብልን ኢና ዝግመኩም። ልምዲ ይሕዘና። እቲ ካብ ንእስነትና ኣትሒዝና ኩሉ ዓበይቲ ነገራት ጸዓዱ እዮም ዝገብርዎ። መን ከምኡ ኢሉ? መን ከምኡ ኢሉ? ሓደ 9 ወርሒ፣ ስምንት 9 ወርሒ ኣተሓሳስባና ምርኣይ ኣሕዋት። መን ከምኡ ኢሉ? ወንጌል እኮ ዝገርመኩም ክትወጽእ ሓራ፣ እንድሕር ሓራ ዘይገበረና፣ ወላ ሓደ ሓራ ኣይገበረናን። ኩሉ ምህዞ ጸዓዱ ጥራይ ክምህዝዎ ዘለዎ መን ከምኡ ኢሉ? ወንጌል ዝገርመኩም፣ ወንጌል እቲ ዝበለጸ ባህሪኡ ሓርነት፣ የእምሮኻ ይፈትሖ። መጽሓፍ ቅዱስ ከምዚ ኢልዎ፣ ዮሃንስ ክጽሕፈሉ ከሎ፣ ኣታ ፍቁር ከምቲ ነፍስኻ ዝጠዓየት ብኹሉ ደሓን ክትህሉን ክትጥዕን ዝምነየልካ ኣለኹ። ኦኬ፣ ሓደ መንፈሳዊ ህይወቱ፣ ኦኬ፣ ድሒኑ ዳግም ተወሊድካ ኣለኻ። ብኹሉ ግን ክጽብቐልካ፣ ብኹሉ ግን ክትብልጽግ እምነየልካ ኣለኹ። ሓሳብ ኣምላኽ ንሱ ስለ ዝኾነ። ጸጋ ጎይታና የሱስ ክርስቶስ ትፈልጡ ኢኹም እሞ፣ ንስኻትኩም በቲ ድኽነቱ ምእንቲ ክትህብትሙ፣ ሃብታም ክነሱስ ምእንታኻትኩም ደኸየ ኢሉ መጽሓፍ ቅዱስ። ህዝቢ ኣምላኽ ንኣምላኽ ጸቢብዎ ዘሎ ርኢኹም? ከም ዝበልኩኹም፣ እዞም ፈረንጂ ንኽእል ኢና ኢሎም ዝሓስቡ፣ ብፍላይ ኣሜሪካውያን። ሓደ ግዜ ሓንቲ ዶኩመንተሪ ይርእይዋ ነይሮም፣ ሓንቲ ሰበይቲ ክልቲኡ እጋራ ቆራጽያ፣ ርኢኹማ ትኾኑ ትኾኑ፣ ቴሌቪዥን ኣይፈልጥን። ቆራጽያ ብፍሑኽ ፍሑኽ እያ ትብል። ከምኡ እንዳበለት ከላ ግን፣ "I can do it" እያ ትብል። መጽሓፍ ቅዱስ ዝገርመኩም፣ ኣሜሪካውያን ከምኡ፣ ንምንታይ ከምኡ ዝብሉ ኣይፈልጥን እየ፣ ግን ባክግራውንዶም ባይብል ስለ ዝኾነ። እዚ ናይ መጽሓፍ ቅዱስ ክሳይ ብዙሕ ወላ ተበሪዙ ይኹን እምበር ኣለዎም። ይኽእል እየ። ጋራጅ ኮይና ተዕሪ፣ መኪና ተዕሪ ዝገርመኩም። መኪና ተዕሪ ተመሪዓ፣ ክንዲ ገለ ከመይ ዝበለ ሰብኣይ ወሊዳ፣ ነቲ ቆልዓ ንገዛ ሱስ፣ በዘን ሸረ ዝብላ ናይ ቆልዓ ምሽ ኣለዋ፣ ቆልዑት ብኸመይ እያ ትኸይድ ክትጻወቶ? እሱ ጥዑይ እዩ። የርእይዋ ነይሮም ሓደ ግዜ ቴሌቪዥን፣ ነዊሕ ግዜ። ሰብ እዩ ዝገርመኒ፣ ንዓይ ኣይገርምን እዩ፣ ሓንቲ ይኮንኩን ትብል። ሰሪሐ ይኣቱ፣ ኩሉ ዘንድ። ኣነ ንስኻትኩም እግርን ኢድን ኣለና። ኩሉ ኣለና። ግን ኣነ ክእል እየ፣ ክእል እየ ምባል ግን የብልናን። መጽሓፍ ቅዱስ እዚ እንድሕር ደይምሂርና፣ ወላ ሓደ ይበሃሉና ህዝቢ ኣምላኽ። ወንጌል ሙሉእ እዩ። ወንጌል ዳግም ትውለድ፣ ትድሕን፣ ደሓን ነፍስኻ ይድሕን፣ ኣከያይዳኻ ይጽብቕ፣ ስጋኻ ይፍወስ፣ ናብራኻ እውን ይፍወስ። ኣብ ሕብረተሰብ ድማ ኮንትሪቢዩት ትገብር። ትፈልጡ ዲኹም ህዝቢ ኣምላኽ፣ ኣብ ሕብረተሰብ ንሕናሲ ሓደ ነገር ኮንትሪቢዩት ክንገብር ፍቓድ ኣምላኽ ምዃኑ፣ ንወንጌል ካብኡ ከም ዘብጽሖ። ማንነትና ስለ ዝፍለጥ፣ በዚ ከምዚ ገይረ እየ ገይረዮ፣ ቃል ኣምላኽ ስለ ዝብል እዩ፣ መጽሓፍ ቅዱስ እዩ። ንኸምኡ ዝኸውን ዕድል የብልናን ንሕና ሎሚ። ምኽንያቱ መን እዩ ዝገብሮ ተልና፣ ኩሉ መዓልቲ ጸዓዱ እዮም ክገብርዎ ዘለዎም፣ ሰባት እዮም ክገብርዎ ዘለዎም፣ ወይ ድማ እንድዒ ንኻልኦት ሰባት ኣጸጊዕና ኢና። ሎሚ ሎሚ እንግሊዛውያን ከምኡ ክብሉ ጀሚሮም ኣለዉ። ንሕና እውን ደቂስና ክብሉ ጀሚሮም ኣለዉ። ምኽንያቱ ኩሉ ዝተማህዘ ዓበይቲ ነገራት ዝሓለፈ እዋን ብፍላይ ዌብሳይታት ኩሉ ተሪኢኹሞ ኢበይ ዶ ኣማዞን ዶ ገለመለ እናበሉ ሲምፕል ነገር እዮም ጀሚሮም። ሲምፕል ኢበይ ዝበሃል ነገር ሪኢኹም ኣለኹም። ሲምፕል ኣብ ገዛኻ ኮይንካ ክሸጠሉ ትኽእል ጀሚሮም ሲምፕል። ሕጂ ምስ ዓበየ ምስ ረኣና ብንእሽቶ እዮም ጀሚሮሞ። መጽሓፍ ቅዱስ መጀመርታ እኳ ንእሽቶ ተኾነ መወዳእታኻ ግን ዓቢ ክኸውን እዩ። ይኽእል እየ ክሰብረና ክእል እየ ሓድሽ ነገር ግን ይመፁ እንተየለ ይሓስቡ። ሰብ ዘይፈተኖ ነገር ይሓስቡ። ህዝቢ ኣምላኽ እግዚኣብሔር ይኽእል እዩ ኣባና ኮይኑ። መንፈስ ቅዱስ ምሳና ኣሎ። ቃል ኣምላኽ ከምኡ ኣሎ። እግዚኣብሔር ምሳይ ኢኻ። ይኽእል እየ። እግዚኣብሔር ደገ ክፍተልና እናጸለና ህዝቢ ኣምላኽ። እምበኣር ኣነ ንስኻትኩምን ክንፈልጦ ዝግብኣና የሱስ ክርስቶስ ዝሞቶ ሞት ሙሉእ መስዋእቲ እዩ። ንሱ ድኻ ዝኾነ ምእንቲ ንሕና ክንህብትም ኢና ኢሉ መጽሓፍ ቅዱስ። ገዛ ኣይነበሮን ንሱ። ንሱ ምንም ነገር ኣይነበሮን። ምናልባት ብዛዕባኡ ሓደ መዓልቲ ክዛረብ እየ፣ ከም ፍቓድ ኣምላኽ ዝመጽእ እዋን ብዛዕባ የሱስ። ነገር ግን የሱስ ክርስቶስ ምእንታና እዩ ድኻ ኮይኑ ተራእዩ፣ ወይ ድማ ድኻ መሲሉ። እምበኣር ፍልጠት እዩ ዘናግፍ። መጽሓፍ ቅዱስ ከምዚ ኢሉ፣ እቲ ግብዝ ንብጻዩ ብኣፉ የጥፍኦ እዩ፣ ጻድቃን ግና ሳላ ፍልጠት ይናገፉ እዩ። ሕጂ ክንናገፍ ተኾይና ፍልጠት ኣለና። ፍልጠት ናይ ቃል ኣምላኽ፣ እግዚኣብሔር ብዛዕባና ዘለዎ መደብ። ሰብ ኣምላኽ ብዛዕባኡ ሰናይ መደብ ከም ዘለዎ ከይፈለጠ እግዚኣብሔር ሰናይ ኢኻ ኢሉ ክዝምር ኣይክእልን። ምኽንያቱ ኣይፈልጦን እዩ። ሰናይ ምዃኑ ምስ ፈለጠ ግን ሰናይ ኢኻ ኢሉ ክዝምሮ ይኽእል እዩ። ንሕና ዋላ ዘይፈልጥዎ ነቲ ቃል ኣምላኽ ሰናይ በሉ እንታይ ይፈልጥዎ። ሰናይ ምዃኑ ብቓሉ ምስ ተዛረበ ምስ ፈለጥካዮ እዩ ሰናይ ኢኻ ትብሎ። ፍልጠት እዩ እምበኣር ሎሚ ንዓይ ንዓኻትኩምን ሊሚት ገይሩና ዘሎ። ንኻልእ ኣምላኽ ኣይፈለጥናዮን፣ ኣየጽናዕናዮን። እቲ ግብዝ ንብጻዩ ብኣፉ የጥፍኦ እዩ። ንሕና ምናልባት ኢና ንገብራ ንኸውን። ኣፍና ተጠቂምና ንብጻይና ነጥፍኦ ንኸውን። ጻድቃን ግና ሳላ ፍልጠት ይናገፉ ኢሉ። ስለዚ እውን ህዝበይ ሰኣን ፍልጠት ተማሪኹ፣ ክቡራቶም ብጥሜት ይሞቱ፣ ሰቦም ድማ ብጽምኢ ይነቕጹ ኣለዉ ኢሉ እግዚኣብሔር። እምበኣር ህዝቢ ኣምላኽ ኣነ ንስኻትኩም ሊሚቴሽን ናህና እዩ። ንቃል ኣምላኽ ነጽንዖ ኣይኮንና። ደቂ እስራኤል ሓደ ካብቲ ዝገብርዎ ነገር ንኢያሱ ብፍላይ ዝበሎ ከም ፍቓድ ኣምላኽ ብሕጂ ስለ እንመሃሮ፣ ነገር ግን ንኢያሱ እግዚኣብሔር እንታይ ኢልዎ? እዚ ቃል ኣምላኽ እዚ እንታይ ትግበረሉ? ካብ ኣፍካ እንታይ ትግበሮ ኢልዎ? ኣይትፍለዮ። እንታይ ደኣ ግበሮ? ለይትን መዓልትን ኣስተንትኖ። ሽዑ መገድኻ ተቕንዕ እሞ ክሰልጠካን ክቐንዓካን እዩ። ሕጂ ነቲ ቃል ኣምላኽ ምስትንታን ማለት ዝሓለፈ እዋን ኢልኩም ነይረ። መጽሓፍ ቅዱስ ኣይሁዳውያን ነቲ ቃል ኣምላኽ የንብብዎ፣ የንብብዎ፣ የስተንትንዎ ድማ። የውፅእዎ፣ የውርድዎ፣ የውፅእዎ፣ የውርድዎ። ጴጥሮስ እውን ከምኡ እዩ ዝገብር ነይሩ። ነቲ ዘንበብካዮ ነገር ኮፍ ኢልካ ሓንሳብ ሓንሳብ ትሓስቦ። ንኸምኡ ዝኸውን ግዜ ክህልወና ኣለዎ። ዝገርመኩም፣ ተንብብ እሞ ብዙሕ ተንብብ፣ ተንብብ እሞ ምስ ኣንበብካዮ ሓንሳብ ሓንሳብ ክትጽሊ ከለኹም ከምኡ ትጽልዩ፣ ስቕ ኢልካ ትሓስብ ማለት እዩ። እቲ ቃል ኣምላኽ ብዙሕ ነገር ኣብ ልብኻ ኣትዩ እንታይ ይገብር? ይሰርሕ። ኣሜን፣ ኣሜን። ነቲ ቃል ኣምላኽ ገሊኡ የገርመካ፣ ገሊኡ የብክየካ፣ ገሊኡ የስሕቐካ። ግን ትሓስቦ፣ ተውፅኦ፣ ተውርዶ። ፍልጠት እንድሕር ዘይብልካ፣ ተስተንትኖ ቃል እውን የብልካ። እንታይ ኣብ ከተስተንትን? ዘእተኻዮ ነገር የለን። እንድሕር ቃል ኣምላኽ ኣጥኒዕካዮ ግን፣ ሓንሳብ ሓንሳብ ገሊኦም ሰባት በይንኻ ዝስሕቑ ደሓን ዲኻ ይብሉኻ። ምኽንያቱ ቃል ኣምላኽ ወይ ድማ መገዳ ክትነብዕ እውን ትኽእል፣ ክትስሕቕ እውን ትኽእል፣ ወይ ድማ ኣብ ገለ፣ ግን ቃል ኣምላኽ ምውፃእን ምውራድን ፍቓድ ኣምላኽ እዩ፣ ህዝቢ ኣምላኽ። ፍልጠት ኢና እምበኣር ኣብና ዘለና ህዝቢ ኣምላኽ። ኣነ ንስኻትኩም ንቃል ኣምላኽ ዘለና ፍልጠት ንእሽተይ ኮይኑ። ንኹሉ ነገር ዘለና ዓቐን ንእሽተይ ኮይኑ። ፍልጠትና ንእሽተይ ስለ ዝኾነ ብኣኻ ንነብር። ፍልጠት ዘይብልና ከለና በታ ንእሽተይ ፍልጠትና ንፈርድ። ዳኛስ፣ ሓደ ዳኛ ክኸውን፣ ብፍላይ ኣብዛ ዓዲ፣ ቅድም ጠበቓ ኮይኑ ብዙሕ ዓመት ዝሰርሕ፣ ደሓር ድማ ኣብ ቤት ፍርዲ ወኪሉ ባሪስተር ኮይኑ ይሰርሕ። ብድሕሪኡ ዳኛ ክኸውን ይኽእል። ብዙሕ ግን ነቲ ሕጊ ከጽንዖ ኣለዎ። ኣብ ኩሉ ኣውቶ ብሉ ክፈርድ ኣይክእልን ዳኛ። ኣነ ንስኻትኩምን በታ ዘላትና ፍልጠት ዝበሃል ዘይብልና ከለና ንፈርድ። ዳኛ ፍልጠት ዘይብሉ እሞ ኣቐምጥዎ ተዝፈርድ እንታይ ምፈረደ? ኣነ ንስኻትኩም እምበኣር ፍልጠት ቃል ኣምላኽ ክንመሃር፣ መጽሓፍ ቅዱስና ክነጽንዖ፣ ክነንብቦ፣ ክንመሃሮ ይግብኣና። ስለዚ ድማ ኢና ከም ብዙሓት ክሃርፍዎ ኣይደልን ኣለኹ ኣነ። መጽሓፍ ቅዱስ መጽናዕቲ ኩላና ንመሃረሉ፣ ኣነ ብጣዕሚ እየ ዝመሃረሉ። መጽሓፍ ቅዱስ መጽናዕቲ ክበሃል ከሎ ትኸይድ፣ ምኽንያቱ ኣብቲ ቃል ኣምላኽ ፍልጠት ኣሎ። እቲ ፍልጠት ድማ የናግፈካ፣ ኣርዑት ዘበለ ይሰብር። ህዝቢ ኣምላኽ ንቃል ኣምላኽ ክጸምዎ ይግባኣኩም፣ ንቃል ኣምላኽ ክንምርምሮ ይግባኣና። ዳዊት እንታይ ይመስለኩም? ብምኽሪ ረሲኣን ዘይመላለስ እዩ፣ ኣብ መገዲ ሓጥኣን ከኣ ዘይቀውም። ነቲ ቃሉ እንታይ ዝገብሮ? ለይትን መዓልትን እንታይ ዝገብሮ? ዝመራምሮ። ዝመራምሮ ሰብሲ ብፁዕ እዩ ኢሉ። ንሱ ከምታ በብጊዜኣ ፍሬኣ ትህብ ኦም ህይወት ይኸውን፣ ቆጽላ እንታይ ይኸውን? ዘይረግፍ፣ ዝጥጥዕ፣ ዝጽብቕ፣ ኣብ ወሰን ኦም ርባ እንታይ ዝገበረት? ዝተተኽለት ኦም ህይወት ይኸውን። ምኽንያቱ ካብኣ ኩሉ መዓልቲ ኣለዎ፣ ቃል ኣምላኽ ሓይሊ ኣለዎ ኣሕዋት። ደሪቕና ክንከውን ንኽእል ኢና። ስፒሪቹዋሊ እንድሕር ደኣ ሓንቲ ገረብ ማይ ዘይስሕብ ኣላ ኮይና እንታይ ትኸውን? ድርቂ ክኸውን ከሎ ንርኢ ኢና። ትነቅጽ ምሽ? ነቕጽቲ። ሎሚ ምናልባት እኮ ገረብ ክንከውን ንኽእል ኢና። ቃል ኣምላኽ ብዘይ ምስሓብና ግን ደረቕ ደረቕ ክስበር ዝደለየት ንፋስ ክመጽእ ከሎ ኣይማልኣ። ደሪቓ እያ። ፍረ ድማ ኣይትህብን እያ። ደረቕ ስለ ዝኾነት ፍረ ዝበሃል ኣይተምጽእን እያ። ህዝቢ ኣምላኽ ኣነ ንስኻትኩም ዘይንፈልጥ ፍልጠት ስለ ዝወሓደና። ቃል ኣምላኽ እንታይ ይመስለኩም? ህዝበይ ሰኣን ፍልጠት ተማሪኹ፣ ዝተማረኹሉ መገዲ እንታይ ኮይኖም እዮም? ፍልጠት ስለ ዘይብሎም። ክቡራቶም ብጥሜት ይሞቱ፣ ሰቦም ድማ ብጽምኢ ይነቕጹ ኣለዉ። ህዝቢ ኣምላኽ ፍልጠት ስለ ዝወሓዶ፣ እዚ ኩሉ ንሓልፎ ዘለና ከቢድ ነገር እምበኣር ነፍሲ ወከፍና ፍልጠት ይውሕድና። ዘይኮነስ እግዚኣብሔር ዘለዎ ሓሳብ መደብ ኣምላኽ ንዓይን ንዓኻትኩምን ሰናይ እዩ። ሓሳበይ ክነግረኩም ኢሉ እግዚኣብሔር፣ ሓሳብ ሰናይ እምበር ሓሳብ ክፉእ ኣይኮነን። ተስፋኹም መፈጸምታን ተስፋ ክብል ከሎ መጻኢኹም ድማ ክብረት እዩ፣ መጻኢኹም ድማ ሰናይ፣ መጻኢኹም ድማ ብልጽግና እዩ እግዚኣብሔር። ሕጂ እምበኣር ኣነ ንስኻትኩምን እንሓልፎ ዘለና ብምሉኡ ወይ ድማ ሓሳብ ሓሳብ ብዙሕ ነገር ዝገጥመና ፍልጠት ስለ ዝወሓደና እዩ። እግዚኣብሔር ከምዚ ኢሉ እንደገና ህዝበይ ሰኣን ፍልጠት ይጠፍእ። ፍልጠት ስለ ዝኣበኻ ኣነ ድማ ካህን ከይትኾነኒ ከኣ ኣበይካ እየ። ሕጊ ኣምላኽካ ስለ ዝረሳዕካ ኣነ ከኣ ንደቅኻ ክርስዖም እየ። ፍልጠት ቃል ኣምላኽ የብልና ኣሕዋት። ንቃል ኣምላኽ እንድሕር ደየጽኒዕካዮ፣ እንድሕር ዘይመርመርካዮ ለይትን መዓልትን ተዘይስተንቲንካዮ፣ ከምቲ ዝበልኩኹም ሊሚቴሽን እውን ይሕዘካ። ምኽንያቱ ዝዓበኻሉ ድሕሪ ባይታኻ ብምሉኡ እስር ኣቢሉ እውን ይሕዘካ። ከባቢኻ ይሕዘካ። ዝዓበኻሉ ከባቢ ይሕዘካ። ዝዓበኻሉ ብምሉኡ ካብቲ ዝዓበናዮ ከምኡ ስለ ዝኾንና ዶ ይኮነ ሓንሳብ ሓንሳብ ምስ ዓድና ዘሎ ደሞዝ ነመሳስሎ። ብናኻ ምስ ተተርጎመ ደሓር ጽቡቕ ዘለና ይመስለና። ሰብ ዓድና ዘለዉ ሰባት ንረኣያ ንስና። ዝገርመኩም ኣምላኽ ብቃሉ እንድሕር ረሲዕና እሞ ቃል ኣምላኽ ተኣትዩ ኣብ ውሽጥና እንታይ ንኸውን መስለኩም? ምስ ዓዲ ኣብ ካልእ ዓዲ ኢና ዘለና ሕጂ። ኣብ ካልእ ሃገር፣ ኣብ ካልእ ኩነታት ኢና ዘለና። ስለዚ ትኽክለኛ ኣበይ ከም ዘለና ምፈለጥናዮ ነርና ማለት እዩ። እሞ ንስድራና ድማ እንታይ ምገበርናዮም? ከምዚ ሓንሳብ ሓንሳብ እንድሕር ርኢኻ ስድራና በተንልእ ከሎም ቁቁር ሰሊ ከም ቆልዓ ንሪኤሎም እዋን ኣሎ። ገለ ከም ዝኾንና ጌርና ንሪኤሎም እዋን ኣሎ። ናብታ ሃገር ክንከይድ ከለና እውን ኣጽሚምናዮም ንመጽእ እዋን ዝቀልል ከይመስለኩም። ካብዚ ሒዝናዮም ከይድና ክሳብ ጌርና እዚ ሓጢኣት እዩ፣ ንዓ ሓጢኣት እዩ። ዓቐን ከዚ ቃል ኣምላኽ ብትኽክል ተረዲእካ ትኽእል ከምኡ ከይካ ኣቲኻ ምውጻእ። ንዕኦም መሲልካ፣ ወላ ተኸይድካ እውን ንዕኦም መሲልካ ትወጽእ እንትኣቱ። ኣብ ዓዲ ከይድካ ነቶም ኣብኡ ዘለዉ መንእሰያት፣ እዞም ምሶም ዘይመጹ ከማን። ደገ ይኸውን ምሶም መጹ ከማን ኣሕዋት። ነገር ግን ንዓኣቶም ዘየለ ከምኡ ኢና ንገብር፣ ከምኡ ኢና ኣይደለም። ከምኡ ኢና። ዝኽእል ክርስትያን ምናልባት ከማና ኣይትሰምዕን ይኸውን፣ ክብሪ ንኣምላኽ ይኹን፣ ብሕጂ እውን ክስማዕ የብሉ። ዝኾነ ትኽክለኛ ዝኾነ እዩ። ብኡ ክንኣቱ ክንወፅእ ንግባኣና። ሰብ ብልቡ ሓሳባት የዳሉ፣ መልሓስ ትመልሶ ግና ካብ እግዚኣብሔር እዩ። መጽሓፍ ቅዱስ እንታይ ዝብል ዘሎ መስለኩም? ድሌትካ ንዓኻ ይምልከት እዩ ዘሎ። Man's desire belongs, the heart's desire belongs to man ዝብል እዩ። ወይ ድማ ሰባት ሰብ ናይ ዝደልዮ ኣብ ልቡ ዓቐን ናቱ ጉዳይ እዩ። እንታይ ከም ዝደሊ ሰብ ናቱ ጉዳይ እዩ። እግዚኣብሔር እውን ሓንቲ ክገብር ኣይክእልን። ከም ዝበልኩም ኣንተ ወይ እንድሕር ደኣ ዘይፈሊጥካ ነፍስኻ ዘይተሓዲሱ ናትካ ዘለካ ሓሳብ ድማ ንእሽቶ እያ ትኸውን። ኣምላኽ ወላ ሓንቲ ክገብረካ ኣይክእልን። ናይ ልብኻ ድሌት ጥራይ ዝህበካ እግዚኣብሔር። ብቓል ኣምላኽ እንድሕር ደኣ ወፂኻ ግን ነዚ ስሒርካ ተወፂኻ ነቲ ሒዝና ዘሎ ዝገርመኩም ድሕሪ ባይታና ኣሸጋሪ እዩ። ድሕሪ ባይታና ብጣዕሚ ኣሸጋሪ። ዝሓለፍናዮ ኩነታት ብምሉእ ኣሸጋሪ እዩ። ነዊሕ ግዜ እውን የሸግረና እዩ። ክርስትያን ምስ ኮንካ ብቓል ኣምላኽ ስሒርካ ተወፂኻ ከም ቃል ኣምላኽ ክትሓስብ ትጅምር። ሰባት ቅርብ ኢሎምኻስ ንምዃኑ ኣበይ ዓብዩ እዚ ሰብ ደኣ ኣብሉኻ። ምኽንያቱ ዝዓበኻሉ ከባቢ ንዓኻ እንታይ ኣይገበረካን? ኣይጸለውካን። ጽልዋ ናትካ ካብ መጽሓፍ ቅዱስ እዩ። ህዝቢ ኣምላኽ ኪኖ ሓሳብና ክንከይድ ኣይንኽእል ኢና። መጽሓፍ ቅዱስ ምሳሌ 23:7 ጽሒፈ ኣለኹ። ኣብ ትግርኛ ቁሩብ ትርጉም ታትርጉም ፍልይ ኣቢሎማ ስለ ዘለዉ እታ ቃል እንታይ ትብል መስለኩም? ሰብ ኪኖ ሓሳቡ ክኸይድ ኣይክእልን እዩ። ሰብ ከምቲ ዝሓሰቦ ከምኡ እዩ። ዓቐኑ ከምቲ ዝሓስቦ ሓሳቡ ከምቲ ኣእምሮ እያ። ሰብ ከምቲ ዝሓስቦ ከምኡ እዩ። እምበኣር ንዓይ ንዓኻትኩም ሎሚ ቅድም ብቓል ኣምላኽ ሓርነት የድልየና፣ ብቓል ኣምላኽ ነጻነት የድልየና። ንቓል ኣምላኽ ክነጽንዖ ይግባኣና፣ ንቓል ኣምላኽ ክንምርምሮ ይግባኣና። እንታይ ዝብል ዘሎ ኢልና ቃል ኣምላኽ ምስ መርመርናዮ፣ ናይ ቃል ኣምላኽ ህይወት ምስ ሃለወና፣ ሴርና ምስ ወጻና ቀሊል እዩ ዝገርመኩም። ንኣምላኽ ጨኒቕዎ ዘሎ ንዓይ ንዓኻትኩም ልብና ይጸቢቦ፣ ፍልጠትና ውሒድዎ። ኣምላኽ ዓብዪ እዩ። ኣሜን። ኣምላኽ ናባና ዝሓስቦ ሓሳቡ፣ ሓሳቡ ሓሳብ ድሓን እዩ፣ ሓሳብ ብልጽግና እዩ፣ ሓሳብ ጽቡቕ እዩ። ህዝቢ ኣምላኽ ኣይደሎ ሰዓት ሓሊፈ ኣለኹ። ገና እየ ዘለኹ፣ ግን ክትውዳእ ባሽ ይመስለኒ። እስካብ ዘለና ሓፍ ኢልና ደሓን ንጸሊ። ግዜ ከይወሰድኩም ገና ስለ ዘለኹ፣ እስኪ ካብ ዘለና ሓፍ ኢልና እስከ ክንጽሊ ኢና ኩላና። ኣይ ክትንክፈኩም ከሎ ብነገር ኣብ ከባቢኹም ዘይሰልጥ ነገር፣ ዝተፈላለየ ነገር ጸላኢ ክፍትነኩም ይኽእል እዩ። ሰይጣን እዩ። እንታይ ይብልዎ መስለኩም ህዝቢ ኣምላኽ? ሰይጣን ዲያብሎስ የሱስ ክርስቶስ ኣብ መስቀል መይቱ ሙሉእ መስዋእቲ ከፊሉለይ እሞ ካባይ ርሓቕ በልዎ። ኣሜን፣ ኣሜን። ሙሉእ መስዋእቲ ከፊሉልና። ኣሜን። ንስጋናን ነፍስናን መንፈስና ዝኸውን መስዋእቲ ተኸፊሉ እዩ። ንመጻኢና ዝኸውን መስዋእቲ ተኸፊሉ እዩ። ኣሜን። ስለዚ ኣነ ኣዕሪፈ እየ። ኣሜን። ኣነ ምዕረፍተይ ክርስቶስ እዩ። ኣሜን። ኣነ ሰላመይ ክርስቶስ እዩ። ኣሜን። ኣነ ዕረፍተይ ክርስቶስ እዩ። ኣሜን። ኣነ ብልጽግናይ ክርስቶስ እዩ። ኣሜን። ኣነ ዝድቅሰሉ ክርስቶስ እዩ። ኣሜን። ናተይ መጻኢ ሰናይ እዩ። ኣሜን። ናተይ መጻኢ ብልጽግና እዩ። ኣሜን። ናተይ መጻኢ ብራይት እዩ። ኣሜን። ኣሜን። ሃሌሉያ። መጻኢና ዝበለጸ እዩ። ኣሜን። መጻኢኻ ዝበለጸ እዩ። ኣሜን። መጻኢኺ ዝበለጸ እዩ። ኣሜን። ጽባሕ ዝበለጸ ነገር ኣሎ። ኣሜን። ናይ ትማሊ ርስዕዎ ተባሂልና ኢና ዝሓለፈ እዋን። ካብ ትማሊ ጽባሕ ዘለካ ይበልጽ ሓወይ። ኣሜን። ካብ ዝሓለፈ ወርሒ ጽባሕ ዘለኪ ይበልጽ ሓብተይ። ኣሜን። ካብ ዝሓለፈ ዓመታት ብምሉኡ ተኣኪቡ ዘይከውን ጽባሕ መጻኢኻ ይበልጽ። ኣሜን። ክወግሕ ከሎ ኣምላኽ ክረዳ እዩ። ኣሜን። እግዚኣብሔር ቅድሜና ክወጽእ እዩ። ኣሜን። እግዚኣብሔር ክዋጋኣልና እዩ። ኣሜን። ከምቲ ሙሴ ዝበሎ፣ ኣቱም ህዝቢ ሎሚ እብለኩም ኣለኹ፣ ብኢየሱስ ክርስቶስ ስም እዚ ዘሸግረኩም፣ እዚ ዘናወጸኩም ነገር እንደገና ኣይትርእይዎን ኢኹም። ኣሜን። ኣይትሰምዕዎን ኢኹም። ኣሜን። ኣምላኽኩም ኣብ ቅድሚኹም ክወጽእ እዩ እሞ፣ ኣሜን። ቀይሕ ባሕሪ ክኽፈል እዩ እሞ፣ ኣሜን። ፈርዖን ምስ ሰራዊቱ ክጥሕል እዩ እሞ። ኣሜን። ሃሌሉያ። ህዝቢ ኣምላኽ፣ ንሕና ንኣሽቱ ክንመስል ንኽእል ኢና፣ ኣምላኽና ግን ዓብዪ እዩ። ኣሜን። ብኣይን ብኣኻትኩምን ምድሪ ኩሉ ዘዛርብ ነገር እግዚኣብሔር ክገብር ይኽእል እዩ። ኣሜን። ምኽንያቱ ኣባና ዘሎ ዓብዪ እዩ። ምድሪ ኩሉ ክጸሮ ዘይክእል ኣምላኽ ኣባኻን ኣባይን ኣሎ። ኣሜን። ኣባኺ እውን ከምኡ ኣሎ ሓፍተይ። ኣሜን። ስለዚ እግዚኣብሔር ብኣና ዝገብሮ ምድሪ ዝሽፍን ነገር ክገብር ይኽእል እዩ። ኣሜን። ክገብር ድማ እዩ። ኣሜን። ኣመንኩ፣ ስለዚ ድማ ተዛረብኩ ይብል መጽሓፍ ቅዱስ። ንእግዚኣብሔር ንኣምኖ ኢና። ኣምላኽና ንኣምኖ ኢና። እግዚኣብሔር ከምቲ ዝበሎ ከም ዝገብሮ ይኣምነ። ኣነ ዘገልግልን ኣነ ዝናቱ ዝኾነ ኣምላኸይ ከምቲ ዝበልክዎ፣ ከምቲ ዝበሎ ከም ዝገብሮ ይኣምነ። ከምቲ ዝበለኪ ብቃሉ ከምቲ ዝበለካ ከም ዝገብሮ እመኖ። እመኖ፣ እግዚኣብሔር ከም ቃሉ ክገብሮ እዩ። የሱስ ክርስቶስ ከም ቃሉ ክገብሮ እዩ። ንሱ ሰናይ ንዓኺ፣ ንሱ ሰናይ ንዓኻ፣ ንሱ ዕረፍቲ ንዓኻ። ኣብ ቤት ኣምላኽ ዕረፍቲ ዘሎ፣ ኣብ ቤት ኣምላኽ ቅሳነት ዘሎ፣ ኣብ ቤት ኣምላኽ ዕረፍቲ ዘሎ፣ ኣብ ቤት ኣምላኽ ብልጽግና እዩ ዘሎ፣ ኣብ ቤት እግዚኣብሔር ምውጻእ እዩ ዘሎ፣ ኣብ ቤት እግዚኣብሔር ዕረፍቲ እዩ ዘሎ። ንዓይ ንዓኻትኩም ዝሓስበልና ኣምላኽ ንሱ ባዕሉ እኳ እዩ። ንዓኺ ይብለኪ ኣሎ፣ ንዓኻ ይብለካ ኣሎ። ኣነ ዝሓስበልካ፣ ኣነ ዝሓስበልኪ ሓሳብ ሰናይ እዩ። መፈጸምታን ተስፋን መጻኢኻ ክነግረካሲ፣ ጽባሕካ ክነግረካሲ ጽቡቕ እዩ። ብልጽግና እዩ ጽባሕ ንዓኻ። ንግሆ ክኸውን ከሎ ንሱ ቅድመካ እዩ። ዕረፍቲ እዩ። ጽባሕ ንዓይ ንዓኻትኩምን ብልጽግና እዩ። ኣምላኽ ኣይሰዓርን እዩ። ንእግዚኣብሔር ገጢሙ ዝወፀ ወላ ሓደ የለን። ስለዚ ሽግራትና ብምሉኡ ንኣምላኽ ክስዕሮ ኣይክእልን እዩ። ወዲ ኣምላኽ ኦልረዲ ስዒርዎ እዩ። ህዝቢ ኣምላኽ ወንጌል እንታይ ዝብለና ዘሎ መስለኩም? እግዚኣብሔር ብሕጂ ይኮነ ክገብሮ፣ ኦልረዲ ኣብ መስቀል የሱስ ክርስቶስ ከፊልዎ፣ ወዲእዎ። መስቀል የሱስ ክርስቶስ ናና ዓወት ይብል። ሞት ናይ የሱስ ክርስቶስ ናና ዓወት ይብል። ትንሳኤ ናይ የሱስ ክርስቶስ ዓወት ናና እዩ። የሱስ ክርስቶስ ጎይታ እዩ። ጎይታ እዩ። ተመስገን ጎይታ። ንባርከካ ኣለና፣ ነዕብየካ ኣለና፣ ነቀድወካ ኣለና፣ ነኽብረካ ኣለና። መፈጸምታናን ተስፋናን ሰናይ እዩ እሞ። መጻኢና ጽቡቕ እዩ እሞ። ጽባሕ ክወግሕ ከሎ ክትረድኣና ኢኻ እሞ። ቀቅድሜና ክትወጽእ ኢኻ እሞ። ጽባሕ መዓልቲ ንዓይ ንነፍሲ ወከፍና ንኣሕዋተይን ንዓይን በረኸት ክትበጽሓና እያ። ጽባሕ ንዓና ሰናይ እዩ። ሰናይ ነገር ክገጥመና እዩ። ጽቡቕ ጥራይ እዩ ዝገጥመና። በረኸት ጥራይ እዩ ዝገጥመና። በረኸት ክቀባበለና ክወጽእ እዩ። ሰናይ ክቀባበለና ክወጽእ እዩ። ብልጽግና ክቀባበለና ክወጽእ እዩ። ዕረፍቲ ምሳና እዩ። ናይ እግዚኣብሔር ጸጋ ምሳና እዩ። በረኸት ኣምላኽ ምሳና እዩ። ኣብ እግዚኣብሔር ዕቂብና ኢና እሞ ዕሪፍና ኢና። ሕጂ ዕረፍቲ ይሰማዓና እምበኣር ህዝቢ ኣምላኽ። ምኽንያቱ እግዚኣብሔር መጀመርያን መወዳእታን ነጊርና እዩ። መጀመርታን መወዳእታን ናህና ሰናይ ዕረፍቲ እዩ። ኣብ ኣምላኽና ዕሪፍና ኣለና። ኣብ ቤት እግዚኣብሔር ዕረፍቲ ኣለና። ንሱ ነፍስና ሓዲስዋ እዩ፣ ኣህዲእዋ እዩ። ጽባሕ ንግሆ ንዓይን ንዓኻትኩምን ክወግሕ ከሎ እንታይ ምዃኑ ይፈልጦ እዩ። ውግሕ ክብል ከሎ ግን ሰናይ እዩ። ቴሌፎን ድሕሪ ተደዊሉ ሰናይ እዩ። ፖስጣ ተመጺኡ ሰናይ እዩ። ጸላኢ ዝገርመኩም ፖስጣ ክመጽእ ከሎ ቀጥቀጥ ትብል ዘለኹም በኢየሱስ ስም ፖስጣ ክመጽእ ከሎ ሰናይ ክመጽእ እዩ። ቴሌፎን ክድወል ከሎ ሰናይ ክመጽእ እዩ። ማዕጾ ክኳሕኳሕ ከሎ በረኸት ይመጽእ። እግዚኣብሔር ነፍሲ ወከፍና ሓሳብካ ሰናይ ስለ ዝኾነ ተመስገን። ነፍሲ ወከፍና በዛ ሓሳብካ፣ በዚ ንዓይ ንዓፍተይ ንሓወይ ዘለካ ሓሳብ እግዚኣብሔር መጻኢናን መጀመርታን መወዳእታን ንስኻ ኢኻ። ጽባሕና ሰናይ ስለ ዝኾነ ተመስገን። ሕጂ ሰናይ ኢኻ። ጽባሕ ሰናይ ኢኻ። ንዘለኣለም ሰናይ ኢኻ እሞ ተመስገን። ልምዓት እዩ ንህይወትና እሞ ተመስገን። ዕረፍቲ ኢኻ ንህይወትና እሞ ተመስገን። ክብሪ ንህበካ ኣለና በተፍቅሮ ወድኻ ብኢየሱስ ክርስቶስ ስም። ሃሌሉያ።